ጸዊዐ፣ ስምካ ጸዊዐ። የሱስ፣ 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 ስምካ፣ ስምካ ጸዊዐ። ኣብ ስምካ እንታይ ኣሎ? ሓይሊ ኣሎ ስምካ። እወ ነወ፣ ስምካ ጸዊዐ፣ ስምካ ጸዊዐ። ኣሜን፣ ኣሜን። ስምካ ጸዊዐ፣ ስምካ ጸዊዐ፣ ልዒለ እንዴ። የሱስ፣ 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 ጸውዕዎ። የሱስ፣ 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 እወ ዘይጽገም ስም። የሱስ፣ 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 የሱስ። ኢናሃናናሞስ እንዲልሃልሃ ነግሃና ማሴሩ ነግሃና ማህለ እንዲልሃልሃ ነግሃና ማሴ ነግሃና ማሂ ነግሃና ማሂ እንዲልሃልሃ ራማ ነግሃና ማሴ ነግሃና ማሂ። ስምካ ጸዊዐ በርቲዐ እንዴ። እንታይ፣ እንታይ ምስ ኮንካ? ስምካ ጸዊዐ፣ ስምካ ጸዊዐ። እወ የሱስ፣ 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 ስምካ ጸዊዐ፣ ስምካ ጸዊዐ፣ ስምካ ጸዊዐ፣ ስምካ ጸዊዐ፣ እወ ስምካ ጸዊዐ። የሱስ፣ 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 የሱስ። ኢንሃናማስ እንዲል ሃለርሃብ ሃለለለለ ሃንሃናማስ ሂለ እንዲል ሃለሃላ እንዲል ሃለሃራ ሃንሃናማስ ሂንሃናማስ እንዲል ሃለሃላ ባህናማስ ሂለ ንሃናማስ እንዲል ሃለሃ ንሃናማስ ሂንሃና። ኣመስግኑ ንእግዚኣብሔር። ተመስገን በሎ ቅዱሳን። ተመስገን መንፈስ ቅዱስ በሎ። እንዲል ሃራሃማናናማስ እንዲል ሃሌሉያ። እንዲል ሃለሃ ነግሃናማስ ሂለ ንሃናማስ። ቃል ኣምላኽ መዝሙር ዳዊት 148 ከምዚ ይብል፣ ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ዘለኣለም ኣለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓመቑን ኩልኹም፣ ኣቱም ሓውን በረድን ኣሳሓይታን ግመን ቃሉ እተስልጡ ህቦብላን፣ ኣቱም ኣኽራን ኮረቤትን ኩልኹም፣ ፍርሃተ ኣእዋም ጽሕድታት ኩልኹም፣ ሰራዊት ኩልኹም፣ እንስሳ መለመም ትብሉን ነፈርቲ ኣዕዋፍን፣ ነገስታት ምድርን ኩልኹም፣ ኣህዛብን መሳፍንትን ኩልኹም፣ ፈረድቲ ምድርን፣ ኣጉባዝ ጎራዙት ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ላዕሊ ሰማያት ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ረኹም ኩሉ ጸዊዕዎ። ኣብ ሰማይ፣ ኣብ ትሕቲ ሰማይ፣ ኣብ ምድሪ፣ ፍጥረት ኩሉ ንእግዚኣብሔር እንታይ ግበሩ ኢሉ? ከመይ ደኣ ንሕና ትንፋስ ዘለኹ ዘይነመስግኖ? እስኪ ተመስገን በሉ ቅዱሳን። እንዴ ለሃላ ሃላ ሃና ሃና ማሴሮ ሄነ ሃና ሃና ለለለለለለሎስ። ኣመስግኖ ንእግዚኣብሔር። ራባ ሃላ ሮይ ሜሂላ ሃላ ለለለለቦስ። ራማና ማስ እንዴ ሌላ ሃና ሃላ ለለቦስ። ሃሌሉያ፣ ሃሌሉያ፣ ሃሌሉያ። ኣመስግኖ ንእግዚኣብሔር። ራማና ማስ እንዴ ሌለለለለቦስ። ኢላ ራባ ላ ለለለለሎስ። ማሃናና ማስ። ጸሊ ስቕ ኣይትበል ኣሕዋተይ። እንዴ ሌላ ሃና ሃና ማስ ኢክላ ለለለለሎስ። እስከ ኩሉ ሰብ ብልሳን ይጸሊ። ራባ ሃላ ብርሃነ ሃና ለለቦስ። ቃል እግዚኣብሔር ክዛረብ ከሎ እንታይ ኢልሲ? እቲ ብልሳን ዝጽልስ ኢሉ ምስ ኣምላኽ ምስጢራት ይዛረብ። ሪኢኹም፣ ብልሳን ክትጽሊ ከለኻ ምስ ኣምላኽ ይዛረብ። ንኣምላኽ እምበር ንሰብ ኣይኮነ ኢሉ ኣምላኽ መስገን። ብልሳን ስለ ዝኾነ ኸዓ፣ ምስጢር ስለ ዝኾነ ኸዓ፣ እሞ ሓደ እኳ የስተውዕልን፣ ሸይጣን ባዕሉ ግራ እዩ ዝኣትዎ። እስኪ ጸልዩ ብቋንቋታት። እንዴ ለሃ ባህላ ሩሃማ ማስ ደርግሖ እጅኹም። ለስንዎ እግዚኣብሔር ይመስገን። ደርግሕዎ ስቕ ኢልኩም። እንዴ ለሃ ለሃ ላባሃ ንጋና ማስ ኢለ ለለለለለለለለለለስ። ሩሃ ባህላ ሪሚ ሄለ ሃላ ባሃ ንጋና ለለለለለለስ። ሩሃ ባህላ ሩሃማ ጋና ለለለለለለለለለስ። እንዴ ለሃ ላባስ። ረይ ክነግረኩም። ሓደ ሓደ ግዜ ናትና ዝኾነ ስርዓት ክንገብራ። ብልሳን ምጽላይ ንሰባት ተኾይኑ ዝዕንቅፎም። ብልሳን ጸሊና ዝዕንቀፍ ሰብ ኣሎ? Unless something wrong. ያ፣ ኣምላኽ ዝሃበና እዩ፣ እግዚኣብሔር ይመስገን። ምስ ኣምላኽ ኮሙኒኬት ክንገብረሉ። እዚ ኸዓ ኣይሕፍረናን እዩ፣ ክብርና እዩ ንዓና። ኣይሕፍረናን እዩ፣ ኣምላኽ ይመስገን። We have to pray. ያ፣ ናይ ሓድሽ ኪዳን ኣመንቲ እኮ ኢና። መንፈስ እግዚኣብሔር ኣባና እዩ ዘሎ እኮ። ትጽሊ ዘሎ እኮ መንፈስ እግዚኣብሔር ኣባና ኮይኑ ይጽሊ ዘሎ ኣምላኽ ይመስገን። እቲ ቃል ኣምላኽ ክዛረብ ከሎ ከምዚ ኢሉ ኣሎ፣ እንታይ ኢሉ ኣሎ ሲ? እቲ መንፈስ እንታይ ኢልና ከም ንጽሊ ፈሊጥና ኢና። እቲ መንፈስ ግና ብዘይንገር ኣህታስ እንታይ ይገብር ኢሉ? ኣብ ክንዳና ኮይኑ ስለ ቅዱሳን እንታይ ይገብር ኢሉ? የማልድ። በዘይንገር ኣህታስ እንታይ ይገብር? የማልድ። ከነማልድ ኢና ኣምላኽ ይመስገን። ሕጂ ሰባት እንታይ ይብል ይኮነ ዘገድሰና፣ ኣምላኽ እንታይ ይብል ዘገድሰና ንዓና ሕጂ። እንዴ ለሃላ ሃራባ ንጋና ማስ ይሄ ንጋና ለለለለለለሎስ። እንዴ ለሃላ ሃራባ ሃላ ብርሃን ንጋና ማስ። እንዴ ለሃላ ርሃባ ሃላ ብርሃን ንጋና ማስ። ርሃባ ሃላ ብርሃን ንጋና ማስ ይሄ ለለለለለሎስ። እንዴ ለሃላ ሃላ ባላ ባህ ንጋና ማስ ይሄ ለለለሎስ። ሃሌሉያ። እንዴ ለሃላ ሃና ጋና ማስ ይክል ሃላ በኋላ ባስ። ማላ ሮብ ሃላ ረሃባ ጋና ማስ እንዴ ለሃላ እንዴ ለሃላ ሃላ ረሃ ጋና ማስ ረሂ ጋና ቦስ ረሃባ ሃላ ረሃማና ናማስ። ሃሌሉያ። እንዴ ለሃላ ረሃባ ላባስ ኢሃባ ሃላ ረሃባ ባስ ረሃባ ላ ረሃ ጋና ላባስ እንዴ ለሃላ እንዴ ለሃላ ሃላ ባሃላ ረይ ኣምላኽ ይመስገን። ኣብ ካልእ ጽሑፍ ከኣ እንታይ ኢሉ ሲ? ነዚ ህዝቢ እዚ ኢሉ፣ ነዚ ህዝቢ እዚ እንታይ ኢሉ? ነዚ ህዝቢ እዚ ኢሉ ብቋንቋ ካልእ ገይረ ክዛረብ ኢሉ ኣምላኽ ይመስገን። ግን ኣይክስተውዕሎን እዩ። ብቋንቋ እንታይ? ብቋንቋ ካልእ። ንሱ እኮ ልሳን እኮ እዩ ኣምላኽ ይመስገን። Let us ሕጂ pray እግዚኣብሔር ይመስገን። ብልሳን ጌርና ንጸሊ። እዚ መንፈስ እዚ ክጽሊ ከሎ ጌጋ ጸሎት ኣይጽልን ኢኻ። ብቋንቋ ክትጽሊ ከለኻ you never miss the target። ጌጋ ጸሎት ኣይጽልን ኢኻ። መንፈስ ቅዱስ ንጽል ዘሎ ሓሳብ ኣምላኽ ርደይ፣ ምኽሪ ኣምላኽ ርደይ። Let us pray now. እንዴ ለሃላ ሃላ ባሃነ ጋና ማሰ ሄ ለሃላ ለለቦስ ረሃባ ላ ባሃላ ብሬሜ ናጋነ ጋና ሞስ እንዴ ለሃላ ሃነ ጋና ማስ። ሃሌሉያ። ሰይ እንዴ ለሃላ ሃነ ጋና ማሰ ብሬ ናጋና ለለቦስ ረሃባ ሃላ ብርሃን ለለሎስ እንዴ ለሃላ ሃላ ሃነ ጋና ማሰ ሄ ለለሎስ ማላ ረሃባ ሃላ ረሃማና ናማሴ። Let it flow. Let it flow. Flow ይኹን ኣሕዋተይ። እንዴ ለሃላ ረሃባ ሃላ ረሃማና ናሞሴ። እንዴ ለሃላ ረሃባ ሃላ ረሃባ ሃና ናለቦስ። ሃሌሉያ። ማናሴ። ሬቤ ለሃባ ማማሴ። እንዴ ለሄ ሃላ ሃና ማሴ። ረሃባ ሃላ ረሃ ሃሌሉያ። እምቤላ ላቦራማ እንዴሌለ ለባህና ማህና ጋና ለለቦስ እንዴላ ሃላ ለለቦስ። ሃሌሉያ። ራማናናሴ እንዴላ ሃላ ረሃማሴ እንዴላ ሃላ ሃላ ሃና ጋና ማሴ ኤላ ሃራ ሃላ ባሃና ሃላ ለለቦስ ማሃማማስ። Talk to him, talk to him. ተዛረቦ። እንዴላ ሃላ ሃና ጋና ለለቦስ ኤላ ሃራባስ። Let it flow. Don't hold back, brother. Don't hold back. Don't hold back, sister. Let it flow. Just push it again and again. እንዴላ ሃላ ሃላ ባሃና ጋና ማሃና ሃላ ለለቦስ ራማማሴ እንዴ ሌላ ሃላቦስ። ሃሌሉያ። ማናናማስ እንዴ ሌላ ለለለለለለለለስ ራባ ሃላ ራን ጋና ለለለለለለስ እንዴ ላሃላ ሃና ጋና ለለበስ ራማማስ ኤላ ራባ ሃላ ራን ጋና ለለበስ። ሃሌሉያ። እንዴ ላሃላ ማናማስ እንዴ ላሃላ ራን ጋና ለለበስ ራማናናማስ ሩባ ሃላ ራን ጋና ለለለለለለስ እንዴ ላሃላ ራን ጋና ለለበስ ራማማማስ ኤላ ራባ ለለለበስ ማማማማስ። መንፈስ ቅዱስ ንዕድመካ ኣለና። የላራሃናማስ ማእኸልና ተመላለስ። ናይ እግዚኣብሔር መንፈስ ንዕድመካ ኣለና። የስ መንፈስ ቅዱስ ኣብ ማእኸልና ተመላለስ። We need Holy Spirit። መንፈስ ቅዱስ ንደልየካ ኣለና። ማእኸልና ተመላለስ። ንጉስ ክብሪ፣ ንጉስ መንፈስ፣ ንጉስ ክብሪ፣ ናይ ሰላም መንፈስ፣ ናይ ሓጎስ መንፈስ፣ ናይ ጥዕና መንፈስ፣ ናይ ደስታ መንፈስ፣ ናይ ፍርሃት መንፈስ፣ ናይ ፍርሃት እግዚኣብሔር መንፈስ፣ ናይ ክብሪ መንፈስ ኣብ ማእኸልና ተመላለስ። የሃላሃራሃባ ሃላቦስ እንዴ ሃላሃላሃላሃላቦስ። ሃሌሉያ። እምቢ ለሃማናሞስ የላርሃናሞስ። ጸሊ፣ ጸሊ ቅዱሳን። ኤልሃዳሃና፣ don't hold back. Just push it, brother. Push it, sister. ኤልሃራማሃና ጋሃና ጋሃና ለለቦስ። እንዴ ሃላሃላ ለለቦስ። ቻርጅ ገብሮ። ኣምላኽ መስገን። ፕሬይ፣ ኣምላኽ መስገን። ካልእ ብቋንቋ ክትጽሊ ከለኻ ጌጋ ይጽሊ ኣይጽልን ኢኻ። ካልእ እንታይ ኢለኩም? ብቋንቋ ክትጽሊ ከለኻ ልክዕ ከምዚ ሓንቲ ቴሌፎን ባትሪ ምስ ወደ ቻርጅ ገብራ፣ መንፈስካ ቻርጅ ገብሮ ዘለኻ። እቲ ብልሳን ጸሊ ሲሎ ርእሱ እንታይ ይገብር? ያንጽ ኢሎ ኣምላኽ። እስኪ ሕጂ ብልሳን ኣጸለኹም ርእስኩም ህነጹ። ኤልሃራሃማ ጋሃና ጋሃና ማሃና ጋሃና ለለቦስ። እንዴ ልሃራሃና ጋሃና ለለቦስ። ራሃባሃላ ራሃና ማሃላ ለለቦስ። እንዴ ልሃራማማስ። እንዴ ልሃላ ለለቦስ። ራማሃና ጋሃና ጋሃና ለለቦስ። ያል ራማማያ። እንዴሌ ላብሮራ፣ እንዴሌ ሄልሃበውሴ፣ ራማናናያ፣ እንዴ ለሃላ ራሃማሴ። ሃሌሉያ። ሰይ መንፈስ ቅዱስ፣ ሰይ ናይ ክብሪ መንፈስ፣ ሰይ ናይ ክብሪ መንፈስ። ኤልሃራሃናና ሞሴ፣ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። እስከ ንዓኻ በልዎ፣ ንዓኻ ኢና ንዓኻ ጥራይ። ንመን፣ ንመን፣ ንመን? ንዓኻ ንደሊ፣ ንዓኻ ናይ ዘለኣለም ቅዱስ ንዓኻ። እንደገና ንዓኻ ብሓደ ድምፂ፣ ንዓኻ ኢና ንደሊ፣ ንዓኻ መንፈስ ቅዱስ፣ ንዓኻ ኢና ንደሊ፣ ንዓኻ። ዘድልየና ዘሎ ናይ እግዚኣብሔር መንፈስ ሓሳብ ሰብ ኣይኮነን። ዘለኣለም ቅዱስ ንዓኻ ብሓደ ድምፂ፣ ደጌታተይ፣ ደጌታተይ፣ ጽበየካ። እወ ደጌታተይ፣ እንደገና ደጌታተይ ከፊተ ጽበየካ። ንዓ ተበሉ፣ ንኣእቶ ንጉስ ክብሪ። ንኣምልኽ ወ፣ ንኣምልኽ ንጉስ። እወ ንዓ ግዛእ በልዎ፣ ንዓ ግዛእ ንጉስ ክብሪ። ንዓ ወንን ወ፣ ንዓ ወንን ንጉስ ክብሪ። ደጌታተይ እንደገና፣ ደጌታተይ ከፊተ ጽበየካ። እንዳኸፈትኩምሉ ደጌታተይ፣ ደጌታተይ ከፊተ ጽበየካ። ንዓቶ በሉ፣ ንዓእቶ ንጉስ። ንኣምልኽ ወ፣ ንኣምልኽ ንጉስ። እወ ንዓ ግዛእ በልዎ፣ ንዓ ግዛእ ንጉስ ክብሪ። ንዓ ወንን ወ፣ ንዓ ወንን ንጉስ ክብሪ። ንዓኻ፣ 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 ንዓኻ ኢና ንደሊ፣ ንዓኻ። ንመን፣ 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 ንመን? ንዓኻ ኢና ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። እወ ንዓኻ በልዎ እንደገና፣ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ኤላ ሃራ ባሃላ ራሃና ሃላ እንዲ ሃላ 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 ይረግጽ ኣለኹ ጸልማት፣ ምኽሪ ጠንቆልቲ ይረግጽ ኣለኹ፣ ሕማም ይረግጽ ኣለኹ፣ ሰዓል ይረግጽ ኣለኹ፣ ኮሮና ይረግጽ ኣለኹ። ርገጾ። ኦራ ሃላ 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 እንዴ ሃላ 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 ኦራ ሃላ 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 ሃላ። Let us exercise now. ኤሬ ሃላ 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 ራባ ሃላ ሬም ሄለ ሄ እንዴ ሃላ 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 የሃላ ራባ ተዋጋ፣ ተዋጋ፣ ህዝቢ ኣምላኽ። ሽላል ራባ ሃላ። ሃሌሉያ። ራባ ሃላ ሬ ነጋ ሃላ ራባ ሃላ ሬ እንዴ ሃላ በኢየሱስ ስም ሎማዓንቲ ልዕል ዝበለ ሓሳባት ምስ ምኽሪ ኣምላኽ ዝጻረር እናፍረስና ንምእዛዝ ኩስ ራባ ሃላ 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 እንዴ ሃላ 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 ማስ ራባ ሃላ ሬ ነጋ ሃላ ራባ ሃላ ሬ ማሃ ነጋ ማስ ሩባ ሃላ ሬ ማሃላ ራቦሽ ይወጋ ሎማዓንቲ። ራባ ሃላ ሃላ ሕማም ይወጋ፣ ኮሮና ይወጋ፣ ጸልማት ይወጋ፣ ይወጋ። ኤላ ራባ ሃላ ራባ ሃላ ኤላ ራባ ሃላ ሃላ ፍረስ በሎ ሎማዓንቲ። ራባ ሃላ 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 ቦስ ራማማስ። ሃሌሉያ። ራባ ሃላ ባስ ጸሊ ህዝቢ ኣምላኽ። ስልጣን ኣለካ፣ ሓይሊ ኣለካ፣ ተጠቀመሉ። እንዴ እንዴ ሄል ሀርሃማናማስ ሄል ሀርሃባ እንዴ ልበድ፣ ልበድ ሎማዓንቲ ለሚድካ ውረስ። ረሃብ ሃላ ነጋና ባስ ያሃባሁ ራማ ያላ ሃለቦስ እንዴ ለሄል ሃላ ነጋና ለለቦስ ኤ ሃባ ሃናማያ እንዴ ለሄል ሃላ ባሃለቦስ። ርገጸ ሎማዓንቲ ቅዱሳን፣ ርገጸ ጸልማት። ኤል ሃላ ሃላ ባህ ነጋና ለለቦስ እንዴ ሃላ ሃላ ባስ። ሃሌሉያ። ረሃብ ሃላ ራህ ነጋና ለለቦስ ረሃብ ሃላ ራህ ነጋና ለለቦስ እንዴ ሃላ ባሃለቦስ ረሃብ ሃላ ለለቦስ ሄል ሀርሃብ ሃላ ራህ ነጋና ለለቦስ እንዴ ረሃማ ሃላ ነጋና ለለቦስ ረሃማናና ቦስ ረሃማና ለለቦስ። ኣሜን። እሺ፣ እግዚኣብሔር ይመስገን። ኣብ ካልእ ጽሑፍ ከንብበልኩም እየ። ኣብ ኢያሱ ደቂ እስራኤል ሲ ምናሴን ኤፍሬም ንኢያሱ እንታይ ኢሎሞ? ዓጽሚ ስጋና ስለ ዝኾንካ፣ ሓውና ስለ ዝኾንካ ሲ ዕጭ ረስኽና ኢሎሞ። ኣይ፣ ለቢትካ ውረስ ኢሎም ከኣሱ። ለቢትካ እዩ ዝውረስ። ኣሜን። ደቂ ዮሴፍ ድማ ንኢያሱ ብዙሕ ህዝቢ ክሳዕ ንኸውን እግዚኣብሔር ክሳዕ ክንዲ ባሪኹና ከሎ ስለምንታይ ኢኻ ሓደ ዕጭን ሓደ ክፍልን ጥራይ ርስቲ ዝሃብካና ኢሎም ተዛረቦ። ኢያሱ ከኣ ብዙሕ ህዝቢ እንተኾንካ፣ ከረን ኤፍሬም ከኣ እንተጸበካ፣ ኣብ ምድሪ ረፋውያን ፈሪዛውያን ናብ ዘሎ ዱር ደይብ፣ ኣብኡ ከኣ ንኣኻ ልበድ በሎም። እንታይ ግበር? እስከ ልበድ በሉ። ደቂ ዮሴፍ ድማ እቲ ኸረን ኣይኣኽለናን፣ እቶም ኣብ ምድሪ ለሰ ዝነብሩ ኩሎም ከነኣናውያን፣ እቶም ኣብ ቤት ሽዓን ኣብ ቤት ዓድታት ዝነብሩ ኾነ፣ ኣብ ለሰ ይዝራኤል ዝነብሩ ኾነ፣ ኩሎም ሰረገላ ሓጺን ኣለዎም በሉ። ኢያሱ ኸኣ ንቤት ዮሴፍ ንኤፍሬም ምናሴን፣ ንስኻ ብዙሕ ህዝቢ ኢኻ፣ ዓቢ ሓይሊ ኣሎካ፣ ሓደ ዕጭ ጥራይ ኣይኹነልካ ኢልዎ። እቲ ኸረን ድማ ንኣኻ ይኹን፣ ዱር ክነሱ ኢልዎም። ልበዶ እሞ ብዘሎ እንታይ ክኸውን እዩ? ናትካ ክኸውን እዩ። ኣሜን። ሕጂ ልበድዎ ኣምላኽ መስገን። ኩሉ ኣብ ቅድሜኹም ዝቐረበ ጸልማት ልበድዎ ሎማዓንቲ። ኣታ ኸረን መን ኢኻ? ኣብ ቅድመይ ጎልጎል ክትከውን ኢኻ ናልኩም። ልበዶ ሎማዓንቲ። ሄል ሃርሃማ ሃናማስ። ልበድ፣ ልበድ፣ ልበድ ሎማዓንቲ። ስቓይ ዝበል። ረሃብ ሃላ በል። ለቢድካ ኢኻ ትወርስ፣ ብራዘር፣ ሲስተር፣ ለቢድካ ኢኻ ትወርስ። እንዴ ሃላ ነጋና ማን ጋና ሃላ ለለቦስ። እንዴ ሄል ሃላ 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 ባሃላ ለቦስ። ረሃብ ሃላ ረሃና ማስ። ሃሌሉያ። ለቢድካ ውረስ ነግረካ ኣለኹ ሎማዓንቲ ኣነ። ረሃብ ሃላ ነጋና ለለቦስ። ምኽሪ ጸልማት ሎማዓንቲ ይለብደ ኣለኹ። ሕማም ይለብደ ኣለኹ ሎማዓንቲ። ኮሮና ይለብደ ኣለኹ ሎማዓንቲ። ጸልማት ይለብደ ኣለኹ ሎማዓንቲ። ረሃብ ሃላ ነጋና ማስ። ሬሄል ሃላ ሃላ ሃና ማስ። ሄል ሃራ እንደ ሄል ሃላ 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 ቦስ። ረሃብ ሃላ ቦስ። ቸላል በሎ ሎማዓንቲ። ሄል ሃራ ሃባ ሃላ ረሃብ ሃላ ኦረሃብ ሃላ ነጋ ነጋ እንዴ ሃላ ነጋ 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 ረሃብ ሃላ ረሃ ነጋ ለለቦስ ረሃማ ሃላ ሃና ለለቦስ እሳት ልበዶ፣ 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 ልበዶ። ረሃብ ሃላ ረሃማ ማስ። ያላ ረሃባ ሃላላላላላላላስ። ሃሌሉያ። ረሃባ ሃላላላላላላላላላላላላስ። እንዴ ሃላላላላላላላላላላላላላላላስ። ረሃማማስ እሳት ይብላዕኻ። ሕማም እሳት ይብላዕኻ። ጸልማት እሳት ይብላዕኻ። በኢየሱስ ስም ወጋእካ ኣለኹ ሎማዓንቲ። ተጋ በሎ ሎማዓንቲ። ረሃባ ሃላ ሃላ ባህና መውሲ። ረሃማማ ፍረስ። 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 ፍረስ በሎ። ረሃባ ሃላ ሃና ጋሃና ለበስ። ኣፍርሶ፣ ኣፍርሶ፣ ኣፍርሶ። ረሃብ ሃላ፣ ረሃብ፣ ረሃብ፣ ናሞስ። እንዴ እንዴ ሃሌሉያ። ራማሃላሃናማስ ይፍረስ። ኣሜን። ኣእዳውኩም ኣልዕሉ እሞ ከእውጅ እንደ ይፍረስ በሉ። ምኽሪ ጸልማት እንታይ ይኾን? ምኽሪ ጠንቆል እንታይ ይኾን? ሓይሊ ሕማም እንታይ ይኾን? ኮሮና እንታይ ይኾን? እንደገና ህዝቢ ኣምላኽ ይፍረስ፣ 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 ይፍረስ። ኣሜን። ሓንሳእ ጸሊ፣ እግዚኣብሔር ይመስገን። ሓንሳእ ይፍረስ ናልኩም ጸሊ። ረሃብ ሃላ ረሃና ማሃላ ላላሎስ ሕማም ይፍረስ ናልኩም ጸሊ። እንዴ ረሃብ ሃላ ረሃማ ሃላ ሃላ ቦስ። ረሃብ ሃላ ረሂነ ሃላ ላላላ ቦስ። ጸልዩ፣ ጸልዩ። ረሃብ ሃላ ሃና ሃና ላላላ ቦስ። ረሃማማስ እንዴ ልሄል ሃላ ሃላ ቦስ። ረሃብ ሃላ ላላላ ቦስ። ሕማም ይፍረስ በሎ። ተቃውሞ፣ ሰዓል ይፍረስ በሎ። ኤይ፣ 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 ኤይ። ጸሊ። ረሃብ ሃላ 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 ቦስ። ሰማያት። ኣሜን። ኣሜን። ቃል ኣምላኽ እንታይ ኢሉሲ? ሰማያት መንፈስ ኣምላኽ ይጸሪ ኢሉ። ኢዱ ድማ ኢሉ ሽዑ ነቲ በራሪ ገበል። በራሪ ገበል እንታይ ሒዙ ዝበርር መሲልኩም? ድኽነት ሒዙ ዝበርር ገበል። ሓጢኣት ሰባት ክገብሩ ፑሽ ዝገብር ገበል። ሕማም ሒዙ ዝበርር ገበል። ሎማዓንቲ ይወጋእ። እስኪ ይወጋእ በሉ። እንደገና፣ እንደገና ይወጋእ፣ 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 ይወጋእ። ኣሜን። ዝኾነ ሰዓል ዝሕመኩም ሰባት፣ whatever it is, whatever it is፣ ዓይነት ሕማም ጽውዕዎ። ኣብ ቅድሚ የሱስ ኩሉ ቀሊል እዩ። ኣብቲ ዝሕመኩም ኣካል ግበሮ፣ ክጽልየልኩም እዩ ሕጂ። ሰዓል ዝሕመኩም፣ whatever it is፣ ርእስኹም ዝሕመኩም ክንቀንሖ ኢና። በጌታ በየሱስ ሕጂ ይጽለ ኣለኹ። ናይ ፈውሲ ሓይሊ ይሕለፍ። ጸልማት ዘበለ ይወቓዕ። ጸልማት ይወቓዕ። ብርሃን ኣብ ጸልማት የብርህ፣ ጸልማት ድማ ንብርሃን ኣይሓዞን። እቲ ኣብ ጸልማት ብርሃን ዝበለ፣ ብርሃን ዝበለ እግዚኣብሔር፣ ሎማዓንቲ ኣብ ስጋኹም ብርሃን ይኹን። ሓይሊ ሕማም ይወቓዕ። ሓይሊ ሕማም ይወቓዕ። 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 ኣሜን። ሰዓል ይወቓዕ። ኮሮና ይወቓዕ። ሕማም ርእሲ ይወቓዕ። ድኻም ይወቓዕ። ረስኒ ይወቓዕ። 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 ኣሜን። ሪኹም፣ ክጽሊ ከሎ ቅዱሳን፣ ምስ ዝመጽእ ቃል ኮኔክት ትኾኑ። ፈውስኹም ብእምነት ኢኹም ትወስድዎ። ይከኣል ተዝኸውን ነይሩ ባዕለይ ምፈወስኩኹም። ብእምነት ኢኹም ትወስድዎ ግን። ብእምነት ኢኹም ትወስድዎ። ብእምነት ሰድዎ ኣምላኽ መስገን። እንዴ ልሃ ልሃ ነግሃና ማህ ንግሃ ነግሃና ማስ። ረሃብ ሃላ ባስ። ሓንሳእ ጸሊ ብቋንቋ፣ ሓንሳእ ብቋንቋ ጸሊ። ኤል ሃ ልሃ ነግሃና ማህ ንግሃ ለለሎ በስ። ረሃብ ሃላ ራ ነግሃ ለለሎ ነግሃ ለለሎ በስ። ኤል ሃባ ማናስ። እንዴ ልሄል ሃ ልሃ ነግሃ ለለሎ በስ። ረሃብ ሃላ ሃና ማስ። ይወቓዕና ክም ጸሊ። ይወቓዕና ክም ጸሊ። ረሄብ ሃላ ሃና ነግሃና ማህ ነግሃ ለለሎ በስ። ረሃማ ሃና ማስ። ረሃብ ሃላ ረ ለለሎ በስ። ይረግጸ ኣለኹ ሎማዓንቲ። ምኽሪ ጸልማት ይረግጸ ኣለኹ። ርገጾ። እንዴ ልሃ ለለሎ በስ። እንዴ ልሃ ለለሎ እንዴ ልሃ ለለሎ በስ። ረሃብ ሃላ ሃና ሃና ለለሎ በስ። ረሃማና ላልሃላ በስ። ሰማያትና መንፈስካ ይጥረ። ሃሌሉያ፣ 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 ሃሌሉያ። ኣሜን። እስከ ድምቕ ዝበለ ዋን ቱ ስሪ ሰለስተ ግዜ ሃሌሉያ፣ ሃሌሉያ ትብሉ ኢኹም፣ ክፈቕደልኩም እየ። ተሳሚዕና፣ ኣሜን። ኣብ መንፈሳዊ ዓለም ትርጉም ኣለዎ። ሓደ ሓደ ግዜ ሪኹም ናይ እግዚኣብሔር ኢንስትራክሽን ይፈላለ እዩ። ሓደ ሓደ ግዜ እግዚኣብሔር ሙሴ እንታይ ኢልዎ? ኢድካ ዘርግሕ ኢልዎ፣ ሓቀይ? ኢዱ ሙሴ ክዝርግሐሎስ ኢድ ኣምላኽ ምስ፣ ሓደ ሓደ ግዜ ንደቂ እስራኤል እንታይ ኢሎም? ሻውት ግበር ኢልዎ ኣምላኽ መስገን። ሓደ ሓደ ግዜ ነብርሃም እንታይ ኢልዎ? ውፃእ ኢልዎ። ሓደ ግዜ ንይስሐቅ እንታይ ኢልዎ? ኣይትውፃእ ኢልዎ። ኣሜን። ስለዚ ሕጂ ከዓ ሻውት ንገብር ኢና። ሰማያትና ናይ እግዚኣብሔር ክብሪ ክመልእ። ዋን፣ ቱ፣ ስሪ፣ ጎ። ሃሌሉያ በሉ ጆም። እንደገና፣ እንደገና፣ እንደገና። ሃሌሉያ፣ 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 ሃሌሉያ። ኣሜን። ክብሪ ንኣምላኽ ይኹን። ኮፍ በሉ፣ ተባረኹ። ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ዓብዪ እዩ። ኣሜን። እግዚኣብሔር ስልጡን እዩ እስኪ በሉ። ኣብ ልዕሊ ኩሉ ነገር ይስልጥን። ሰሎሞን ግርም ምስ በሎ ማለት እዩ፣ ምስ ተገረመ፣ ምስ ተደነቐ፣ ኣብ ልዕሊ ኩሉ ሲ ከም ርእሲ ልዕል በልካ ኢልዎ። ኣሜን። ርእሲ ናይ ኩሉ ሰብ፣ ርእሱ ብታሕቲ ዘለዎ ሰብ ኣሎ ድዩ? ስለዚ እግዚኣብሔር ይመስገን። እግዚኣብሔር ካብ ልዕሊ ኩሉ ነገር እንታይ ዝገብር? ዝርእስ ማለት እዩ። ኣምላኽ ይመስገን። ኣብ ልዕሊ ኩሉ ነገር ልዕል ዝበለ እዩ። ኣብ ልዕሊ ኩሉ ነገር ከዓ ልዕል ዝበለ ስም ኣለዎ። ኣሜን። ስለዚ ናይ ክርስቶስ ኢየሱስ ስም ዘይመልኮ ዝኾነ ይኹን ነገር የለን። That's why መጽሓፍ ቅዱስ ክዛረብ ከሎ፣ "እንሆ ተመንዕን ቅርቢትን ኩሉ ሓይሊ ጸልማትን ክትረግጹ ስልጣን እበኩም፣ ዝጎድኣኩም ከዓ ከቶ የልቦን።" ኣሜን። ንዓና ዝጎድእ የልቦን። ኣሜን። ንዓይ ዝጎድእ የልቦን በሉ። ንዓይ ዝጎድእ የልቦን። ንዓይ ክጎድእ እተሰርሐ ኣጽዋር ኩሉ ኣይጠቅምን እዩ። ኣሜን። ሃሌሉያ። ንፍርዲ ዝትንስኣኩም ልሳን ክትረትዕዎ ኢኹም። ኣሜን። እዚ ርስቲ ባሮት እግዚኣብሔር፣ ጽድቆም እውን ካባይ ይብል እግዚኣብሔር ይብለና። ሃሌሉያ። ስለዚ ኣምላኽ መስገን፣ ክርስቶስ ኢየሱስ ህይወትና እዩ፣ ጽድቅና እዩ፣ ምድሓንና እዩ፣ ጥዕናና ኸ እዩ። ኣምላኽ መስገን። ኣሜን። ሕማምና ዝወሰደ ጎይታ ሽሙ ይባረኽ። ሃሌሉያ። እግዚኣብሔር ይመስገን። ስለዚ will be ብእምነት ክንከውን ኢና። ኣምላኽ መስገን። ኣሜን። Will be always on guard። On guard ግን ብምጥንቃቕ ብምሕላው ገለገለ ኣይኮነትን ትውፃእ፣ ብእምነት ማለት እዩ። ኣምላኽ ይመስገን። ኣሜን። እሱ ኣብ ቦትኡ እንዳሃለዎ ከሎ፣ እቲ ክንገብሮ ዝግባኣና፣ ብእምሮ ክንገብሮ ዝግባኣና እናገበርና ከለና ማለት እዩ። ኣምላኽ ይመስገን። ግናኸ ብዘይ እምነት ተጌርናዮ ምንም ዋጋ ኣይህልዎን እዩ። ስለዚ ብእምነት ክንከውን ቃል እግዚኣብሔር ይደልየና። ኣሜን። እዚ ኣምላኽ ይመስገን። ስም እግዚኣብሔር ይባረኽ። ሓውና ፓስተር ኣብርሃም ኣብ መንጎና ኣሎ። ኣምላኽ ይመስገን። ብቐጥታ ናብቲ ዝህልወና መደብ ክንሰግር ኢና። ናብዚ ክዕድሞ እየ። ፓስተር ኣብርሃም፣ you're welcome። መድረኽ ንዓኻ እዩ። ሰላም ንዓኹም ይኹን። ሰላም ለእናንተ ይሁን። ጌታ ይመስገን። ጎይታ ይባረኽ። Thank you ፓስተር ስለጋበዝከኝ። You're welcome። በመካከላችሁ እንድገኝ ይህን እድል ስለሰጣችሁኝ አመሰግናለሁ፣ እግዚአብሔርንም እናንተንም። ኣብ መንጎኹም ክርከብ ዕድል ዝሃበና ኣምላኽ የመስግኖ፣ ንዓኹም እውን የመስግነኩም። ሃሌሉያ። በታች የሆናችሁ እስቲ። ትሕቲኡ ዝኾንኩም ካብ 3 ዓመት ንታሕቲ። ኦኬ። ጌታ ይመስገን። ማስተምረው ዛሬ በአጠቃላዩ የአዲስ ኪዳን ህይወትን ነው በአጠቃላይ ማስተምረው። ንሎሚ እንሪኦ ርእስቲ ብሓፈሻ ናይ ሓድሽ ኪዳን ናብራ ዝብል ክኸውን እዩ። ወይም ደግሞ እንዴት በሌላ ቋንቋ በአዲስ ኪዳን ህይወት ውስጥ በጣም ኢምፖርታንት ነገሩ አንደኛው how to lead by the Spirit፣ እንዴት የአዲስ ኪዳንን ህይወት በአዲስ ኪዳን ህይወት እንዴት እንኖራለን፣ አንዱ ፓርት በመንፈስ መመራት ይሆናል ማለት ነው። ብኻልእ ኣዘራርባ ከመይ ጌርካ ኣብቲ ናይ ሓድሽ ኪዳን ናብራ ብሓድሽ ኪዳን ትነብር፣ እዚ ማለት ከዓ ክፋል ናቱ ከዓ ከመይ ኢልና ብመንፈስ ንምራሕ ዝብል ኣርእስቲ ክንርኢ ኢና ማለት እዩ። ጌታ ይመስገን። ክብሪ ንኣምላኽ ይኹን። ዛሬ የአዲስ ኪዳን ህይወት ልዩነቱን እንነጋገራለን። በተለይ የአዲስ ኪዳን ህይወትና የብሉይ ኪዳን ህይወትን እናየዋለን። ስለዚ ሎማዓንቲ ናይ ሓድሽ ኪዳን ምስ ናይ ብሉይ ኪዳን ናብራ እናነጻጸርና እንታይ እቲ ፍልልዩ ክንርኢ ኢና ማለት እዩ። እሁድ በመንፈስ መመራት የሚለውን እናየዋለን። ሰንበት ከዓ እቲ ብመንፈስ ምምራሕ ዝብል ኣርእስቲ ክንሪኦ ኢና ማለት እዩ። ጌታ ይመስገን። ጎይታ ይመስገን። አሜን። ኣሜን። አይ ቆንጆ ፊት አሳዩኝ። አሜን። ሰባኪ እንደሆንኩ 30 ዓመት ስለሰበኩ አልፈራችሁም እንድታውቁ። ሃሌሉያ። ጌታ ይመስገን። እሺ፣ እግዚኣብሔር ይመስገን። ገሌኻትኩም ናብ ፋሕተ ኢልኩም ዋላ ንክንሪኦኩም ጽቡቕ እዩ። ናብዚ ገጽኩም፣ ናብቲ ቦታ፣ ነጻ ዝኾነ ቦታ፣ ድሕሪት ዘለኹም ቅርብ ቅርብ ኢልኩም ናብዚ ቦታ እዚ ፋሕ ኢልኩም ክስታይ ግበርዎ። ዋላ እቲ ሰባኻይ ምልእ ክብልኩም። ጌታ ይመስገን። ክብሪ ንኣምላኽ ይኹን። እሺ፣ ብዙ ጥቅስ ነው የምሰጣችሁ፣ ቤታችሁ እንድታነቡትም። ብዙሕ ጥቕሲ ክበኩም እየ፣ ኣብ ቤትኩም ኮንኩም ተንብብዎ። እና ትንሽ ጠንከር ሊል ይችላል። መልሳችሁ መልሳችሁ፣ ዩቲዩብ ላይ ስለሚተላለፍ እንዲሁም በፌስቡክ ላይ ስላለ እርግጠኛ ነኝ መልሳችሁ ልታዩት በቀላሉ ትረዱታላችሁ። ጌታ ይመስገን። ምናልባት ቁሩብ ትርር ተይልኩም ኣብ ዩቱብ እውን ስለ ዝመሓላለፍ ተመሊስኩም ክትርእይዎ ትኽእሉ ኢኹም፣ ብቐሊሉ መታን ክርዳእኩም። ጌታ ይመስገን። ክብሪ ኤርምያስ ንኣምላኽ ይኹን። 31 ከ31 እስከ 34። ኤርምያስ 31 ካብ 31 እስካብ 34። ፓስተራችን በትግርኛ ያነበዋል መጀመሪያ። ኤርምያስ 31 ካብ 31 ስጋብ 34። ኣብ ሽም የሱስ ከምቦ እየ። እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር። ከምቲ ካብ ሃገር ምስሪ ብኢዶም ሒዘ ከውጽኦም ከለኹ ምስ ኣቦታቶም ዝኣተኹ ኪዳን ኣይኮነን። ኣነ ጎይትኦም ክነሰይሲ ንሳቶም ነቲ ኪዳን ኣፍረስዎ ይብል እግዚኣብሔር። ድሕሪ ዘን መዓልታት እዚአን ምስ ቤት እስራኤል ዝኣትዎ ኪዳንሲ እዚ ደኣ እዩ። ሕገይ ኣብ ውሽጦም ከንብር ኣብ ልቦም ከኣ ክጽሕፎ፣ ኣነ ኣምላኾም ክኸውን እየ፣ ንሳቶም ድማ ህዝበይ ክኾኑን እዮም ይብል እግዚኣብሔር። ኣነ ኣበስኦም ይቕረ ክብለሎም፣ ሓጢኣቶም ድማ ድሕርዚ ኣይክዝክርን እየ እሞ፣ ካብ ንእሽቶም ክሳዕ ዓቢኦም ኩላቶም ዝፈልጡን እዮም። ስለዚ ነፍሲ ወከፍ ንብጻዩ፣ ነፍሲ ወከፍ እውን ንሓዉ ንእግዚኣብሔር ፍለጦ ኢሉ ድሕሪ ሕጂ ንሓድሕዶም ኣይክመሃሃሩን እዮም ይብል እግዚኣብሔር። ጌታ ይመስገን። ዋና ዋናውን በአማርኛ አነበዋለሁ። ከአባቶቻቸው ጋር እንደገባሁት ያለ ቃል ኪዳን አይደለም፣ እነርሱ በኪዳኔ አልጸኑምና እኔም ቸል አልኳቸው ይላል እግዚአብሔር። የምገባው ቃል ኪዳን ይህ ነው ይላል እግዚአብሔር። ሕጌን በልባቸው አኖራለሁ፣ በልባቸውም እጽፈዋለሁ፣ እኔም አምላክ እሆናቸዋለሁ፣ እነርሱም ሕዝብ ይሆኑኛል። እያንዳንዱ ባልንጀራውን ወዳጄ እግዚአብሔርን እወቅ ብሎ አያስተምረውም። ከታናሹ ጀምሮ እስከ ታላቁ ድረስ ሁሉ ያውቁኛልና ይላል እግዚአብሔር። ሃሌሉያ። ጌታ ይመስገን። This is ይሄ የአዲስ ኪዳን ህይወት ነው። እዚ ናይ ሓድሽ ኪዳን ህይወት እዩ። ኤርሚያስ በመንፈስ ስለሚመጣው አዲስ ኪዳን ህይወት ነው እየተናገረ ያለው። ኤርምያስ ብመንፈስ ኮይኑ ስለ ዝመጽእ ናይ ሓድሽ ኪዳን ናብራ እዩ ዝዛረብ ዘሎ። የአዲስ ኪዳን ህይወትና የብሉይ ኪዳን በጣም ልዩነት አለው። ናይ ሓድሽ ኪዳንን ናይ ብሉይን ናብራ ብዙሕ ፍልልይ ኣለዎ እዩ። ብዙ ቤተ ክርስቲያን ወይም ብዙ ቅዱሳኖች አዲስ ኪዳንና ብሉይ ኪዳንን ደባልቀው ስለሚሄዱት የአዲስ ኪዳን በረከት ወደ ህይወታችን እንዳይመጣ ይከለክለዋል። ብዙሓት ሰባት፣ ብዙሓት ኣብያተ ክርስቲያናት እውን ነቲ ናይ ሓድሽ ኪዳን ናይ ብሉይ ኪዳን ናብራ ስለ ዘይፈላልይዎ፣ እቲ ናይ ሓድሽ ኪዳን በረኸት ናብ ህይወቶም ከይመጽእ ይኽልክልዎ። የአዲስ ኪዳን ራሱን የቻለ የአዲስ ኪዳን በረከት ያመጣል። ናይ ሓድሽ ኪዳን ትምህርቲ ራሱ ዝኾነ ናይ ሓድሽ ኪዳን በረኸት እዩ ደምጽእ። የብሉይ ኪዳን የራሱ በረከት ነበረው። ናይ ብሉይ ኪዳን ከኣ ናቱ ዝኾነ በረኸት ነይርዎ እዩ። እኛ አሁን የአዲስ ኪዳን ሰዎች ስለሆንን ንሕና ድማ ናይ ሓድሽ ኪዳን ሰባት ስለ ዝኾንና የአዲስ ኪዳን መልእክቶችን በትክክል ማወቃችን እርግጠኛ መሆን ያስፈልጋል። ናይ ሓድሽ ኪዳን ትምህርቲ ፈሊና ምፍላጥና ከነረጋግጽ ክንክእል ኣሎና። ምክንያቱም እግዚአብሔር በአዲስ ኪዳን ውስጥ የአዲስ ኪዳን በረከት ይለቃል። ምኽንያቱ ኣብ ሓድሽ ኪዳን ናይ ሓድሽ ኪዳን በረኸት ስለ ዝለቀቕ እግዚኣብሔር። ሃሌሉያ። ክብሪ ንኣምላኽ ጌታ ይኹን። ይመስገን። ሃሌሉያ። ይሄ በጣም ኢምፖርታንት ነው። አንዳንድ ጊዜ ብዙ ሰዎች በቀላሉ አይፈወሱም። ገለገለ ሰባት ብቐሊሉ ኣይፍወሱን እዮም። በቀላሉ የህይወታቸው ታሪክ አይለወጥም። ናይ ህይወቶም ታሪክ ቀልጢፉ ኣይልወጥን። አንዳንድ ነገሮች በቃ ምንድን ነው ተራራ ይወጣሉ። ኖርማል ኣትዮም ይወፁ ማለት እዩ። ለምን? ንምንታይ? ምክንያቱም የአዲስ ኪዳን በረከት የአዲስ ኪዳን የእግዚአብሔር ሀሳብ ነው የሚለቅብን። ናይ ሓድሽ ኪዳን በረኸት ሓድሽ ዝኾነ ናይ ሓድሽ ኪዳን ሓሳብ እዩ ዝለቀልና። ብዙ ጊዜ በቤተ ክርስቲያን ውስጥ አዲስ ኪዳንና ብሉይ ኪዳንን አጣምሮ ስለሚሰበክ ሰው ወይ አዲስ ኪዳንን አይኖርም ወይ ብሉይ ኪዳን አይኖርም። ብዙሕ ግዜ ተሓናፊጹ እቲ ናይ ሓድሽ ኪዳን ናይ ብሉይ ኪዳንን ብሓፈሻ ስለ ዝመሃር ናይ ሓድሽ ኪዳን ኣይነብር፣ ናይ ብሉይ ኪዳን ኣይነብር። ጌታ ይመስገን። መጽሐፍ ቅዱስ ደግሞ ግልጽ ነው የተናገረው። መጽሓፍ ቅዱስ ካብ ንጹር እዩ ዝነግረና። አዲስ ኪዳን እገባለሁ አለ። ሓድሽ ኪዳን ክኣቱ እየ ኢልና ኣሎ። የብሉይ ኪዳን አለፈ አለ። ናይ ብሉይ ሓሊፉ ኣሎ ኢልና ኣሎ። በእንግሊዝኛ ቆንጆ ቃል ይናገራል። ኣብቲ ናይ እንግሊዝኛ ጽቡቅ ገይሩ ይዛረብ። I will put my law in inward parts ይላል። አዲሱን ኪዳን አንደኛው ስራ የሚሰራው ሕጌን በልባቸው ውስጥ እጽፈዋለሁ ይላል። ንሕገይ ኣብ ውሽጦም ከእትዎ እየ ይብለና። የብሉይ ኪዳንስ? ናይ ብሉይ ኪዳን ከ? ሕጉ በውጭ ነው። እቲ ሕጊ ካብ ደገ እዩ። ስጋዊ ነው። ስጋዊ እዩ። ምድራዊ ነው። ምድራዊ እዩ። በምድር ነው የምንታዘዘው። ኣብ ምድሪ ኢኻ ትእዘዞ። በአእምሮ ነው የምንታዘዘው። በእምሮ ኢኻ ትእዘዞ። በአዲስ ኪዳን ግን ኣብ ሓድሽ ኪዳን ግን የእግዚአብሔር ሕግ በልባችን ጻፈው። እግዚኣብሔር ኣብ ልብኻ እዩ ዝጽሕፎ። ሃሌሉያ። ክብሪ ንኣምላኽ። ልዩነት የለውም። አዎ፣ አያችሁ፣ እግዚአብሔር አሁን ሁሉን ነገር በአዲስ ኪዳን በረከት ውስጥ ስንመላለስ ወይም የአዲስ ኪዳንም መንገድ ስናቅ እግዚአብሔር በረከቱን ለመልቀቅ እኛም ለመቀበል ቀላል ይሆንልናል። ስለዚ በቲ ናይ ሓድሽ ኪዳን መንገዲ ክንከይድ ከለና እግዚኣብሔር ናቱ በረኸት ክለቀልና ንሕና ከዓ ክንቅበል ቀሊል እዩ ዝኸውን። ጌታ ይመስገን። የመጀመሪያው ነገር ክብሪ ንኣምላኽ ይኹን። በፍጹም እኛ የአዲስ ኪዳን ፍጥረት ነን። ይሄንን ማወቅ አለብን። መጀመርያ ክንፈልጦ ዘለና ንሕና ናይ ሓድሽ ኪዳን ፍጥረት። የብሉይ ኪዳን ሰዎች አይደለንም። ናይ ብሉይ ኪዳን ሰባት እንደ ብሉይ ኪዳን አንሄድም። ከም ብሉይ ኪዳን ኣይኮንና ንኸይድ። ጌታ ይመስገን። ክብሪ ንኣምላኽ ይኹን። አንዳንድ ሰዎች ደስ አይላቸውም እንደሱ ስትሏቸው። ሓደ ሓደ ሰባት ከምኡ ክትብሎም ከለኻ ደስ ኣይብሎምን እዩ። የእግዚአብሔር ቃል እኮ ለሁሉም ነው ይላሉ። ግና ኸ ናይ እግዚኣብሔር ቃል ከምኡ እዩ ዝብል። ኖ፣ ሕግ የተጻፈው ቀጥታ የተጻፈው ለእስራኤላውያኖች ነው። ሕጊ ብቐጥታ ተጻሕፈሎም ንእስራኤላውያን እዩ። ብሉይ ኪዳን የጻፈው ቀጥታ ለእስራኤላውያኖች ነው። ብሉይ ኪዳን ተጻሕፈ ብቐጥታ ለእኛ ንእስራኤላውያን እዩ። አልተጻፈልንም። ንዓና ኣይኮነን ተጻሒፉ። ለእኛ የተጻፈው የአዲስ ኪዳን መልእክቶች ናቸው። ንዓና ዝተጻሕፈልና ናይ ሓድሽ ኪዳን መልእኽታት እዩ። ኮንሰንትሬት ማድረግ ያለብን፣ ትኩረት መስጠት ያለብን ለእኛ የተጻፈ መልእክቶች ናቸው። ስለዚ ኣድህቦና ኣብቲ ንዓና ዝተጻሕፈ መልእኽቲ ኢና ክንገብር ዘሎና። ብሉይ ኪዳን አይጠቅምም ማለቴ ነው? ኣይጠቅም ድየ ድብል ዘለኹ ብሉይ ኪዳን? አላልኩም። ኣይበልኩን። ብሉይ ኪዳን ጳውሎስ ለጢሞቴዎስ እንደሚናገረው ራስን ለማነጽ፣ ለመገሰጽ፣ ትክክለኛውን እግዚአብሔር ለማወቅ ይጠቅማል ይላል። እቲ ናይ ብሉይ ኪዳን ከምቲ ንጢሞቴዎስ ኢልዎ ዘሎ መንፈስ ኣምላኽ ዝነፈሶ ዘበለ ጽሑፍ ንተግሳጽ፣ ትምህርቲ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም ኢሉና ኣሎ። ነገር ግን ልክ የህይወታችን ህግ አድርገን አንይዘውም። ግናኸ ከም ናይ ህይወትና ሕጊ ጌርና ኣይንወስዶን ኢና። ፎር ኤግዛምፕል ልንገራችሁ። ንኣብነት ክነግረኩም። አሁን በዚህ ትውልድ ውስጥ፣ በዚህ 5 ዓመት ውስጥ የተፈጠረው ንኣብነት ኣብዚ 5 ዓመት ዝተፈጥረ ዘሎ ወለዶ የትንቢት አገልግሎት፣ ናይ ትንቢት አገልግሎት፣ የነቢያት አገልግሎት፣ ናይ ነቢያት አገልግሎት አዲስ ኪዳን ህይወት አይደለም። ናይ ሓድሽ ኪዳን ናብራ ኣይኮነን። የብሉይ ኪዳን ህይወት ነው። ናይ ብሉይ ኪዳን ናብራ እዩ። ምክንያቱም በብሉይ ኪዳን መንፈስ ቅዱስ በእነሱ ስላልነበረ ምክንያቱ ኣብ ብሉይ ኪዳን ኣብ ነፍሲ ወከፍ ስለ ዘይነበረ መንፈስ ቅዱስ በነቢያቶች ነው የሚመጣው። ናብ ነቢያት እዩ ድመጽእ ነይሩ ሰብ። በአዲስ ኪዳን ግን ኣብ ሓድሽ ኪዳን ግን እኔ የልዑል እግዚአብሔር ቤተ መቅደስ ነኝ። ኣነ ናይ እግዚኣብሔር ቤተ መቅደስ እየ። አንቺ፣ አንተ የልዑል እግዚአብሔር ቤተ መቅደስ ነህ። ነፍሲ ወከፍና ናይቲ ልዑል ኣምላኽ ቤተ መንፈስ መቅደስ ቅዱስ ኢና። በአንቺ ውስጥ አለ። መንፈስ ቅዱስ ኣብ ነፍሲ ወከፍኩም ኣሎ። የሚናገር አምላክ በአንቺ ውስጥ አለ። እቲ ዝዛረብ ኣምላኽ ኣባኻ ኣሎ። የአዲስ ኪዳን ህይወት በመንፈስ የሚመሩ እነሱ የእግዚአብሔር ልጆች ናቸው ነው የሚለው። ናይ ሓድሽ ኪዳን ናብራ ክነግረና ከሎ እቲ መንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ይብለና። በብሉይ ኪዳን ነቢያትን ልኮ መልእክት ያስተላልፍ ነበር። ኣብ ብሉይ ኪዳን ነቢያት ልኢኹ መልእኽቲ ዝሕልፍ ነይሩ እግዚኣብሔር። አሜን። ኣሜን። ብዙ ሰዎች አይወዱም ይሄንን ትምህርት። ብዙሓት ሰባት ትምህርቲ እዚ ኣይፈትውዎን እዮም። ይሄንን እስካላደረግን ድረስ የአዲስ ኪዳን በረከት ውስጥ መግባት አንችልም። እዚ ክሳብ ዘይገበርና ግን ኣብቲ ናይ ሓድሽ ኪዳን በረኸት ክንኣቱ ይንኽእል ኢና። እግዚአብሔር በግላችን ስለሚፈልገን፣ እግዚኣብሔር ብውልቅና ስለ ዝደልየና፣ በግላችን ሊመራን ስለሚፈልገን ብውልቅና ክመርሓና ስለ ዝደሊ በውስጣችን መንፈሱን አስቀመጠ። ኣብ ውሽጥና መንፈሱ ኣንቢሩ ኣሎ። 24 ሰዓት የእግዚአብሔር ድምፅ እንሰማለን። 24 ሰዓት እግዚኣብሔር ክመርሓና ክእል እዩ። 24 ሰዓት እየሄድን እየበላንን የእግዚአብሔር ድምፅ እንሰማለን። እንዳበላዕና እንዳሰተና 24 ሰዓት ናይ እግዚኣብሔር ድምፂ ክንሰምዕ መኪና ንኽእል ኢና። እየነዳን የእግዚአብሔር ድምፅ እንሰማለን። መኪና እንዳዘወርና ክንሰምዖ ንኽእል ኢና። ሃሌሉያ። ክብሪ ንኣምላኽ ይኹን። የማንም ባሪያ በአዲስ ኪዳን ማንም በባሪያ እንዲሆን አይፈልግም እግዚአብሔር። ማንም ሰብ ከም ባርያ ክኸውን ኣይደልዩን እዩ ኣብ የማንም የበታች እንዲሆን እግዚአብሔር አይፈልግም። ናይ ማንም ታሕተዋይ ኣካል ክትኸውን ኣይደልየን። ሁላችንም በክርስቶስ አንድ መንፈስ ተቀበልን። ኩላትና ብክርስቶስ የሱስ ሓደ መንፈስ ተቐቢልና ኢና። ሁላችንም የእግዚአብሔር መንፈስ ይመራናል። ኩላትና ከዓ ናይ እግዚኣብሔር መንፈስ ይመርሓና ይሄ የአዲስ ኪዳን ህይወት ነው። እዚ ናይ ሓድሽ ኪዳን ናብራ እዩ። እስቲ ከተስማማችሁ አሜን። እንድሕር ዳ ተሰማሚዕኹም ኣሜን። ሃሌሉያ፣ ጌታ ይመስገን። ኣሜን። ደስ ይለኛል ኤርሚያስ ላይ የሚናገረው እንደዚህ ይላል፣ "ሕጌን በልባቸው አኖራለሁ።" እቲ ኣብ ኤርምያስ ዘንበብናዮ ደስ ዝብል እዩ። ሕገይ ኣብ ውሽጦም ከንብረሎም። በልባቸው ውስጥ እጽፈዋለሁ። ኣብ ውሽጦም ክጽሕፈ ኢሉ። ከዛስ እነሱ ህዝቤ ያውቁኛል። They know me. ስለ ዝፈልጡኒ ከዓ ያውቁኛል። ይፈልጡኒ እዮም። በብሉይ ኪዳንስ? ኣብ ብሉይ ኪዳን ከ? ህግ በመቅረዝ ላይ ይጽፋሉ። ኣብ ልዳት ይጽሕፎ። በምናምናቸው ይጽፋሉ። ኣብ ማዕተብ ገብሮ፣ ኣብ ኣእዳዎም ገብሮ። አሁን ግን በእግዚአብሔር ሕግ የመመላለስ አቅም አለን እኛ። ሕጂ ግን ብእግዚኣብሔር መንፈስ ኣምላኽ ዓቕሚ ብቕዓት ክንመላለስ ንኽእል ኢና። በውስጣችን ተጽፏል። ኣብ ውሽጥና ተጻሒፉ ኣሎ። We know the will of God. ናይ እግዚኣብሔር ፍቓድ እንታይ ምዃኑ ንፈልጥ ኢና። 100% እናውቀዋለን። ንፈልጦ ኢና ብብውልቅና። ሃሌሉያ። ሃሌሉያ። አያችሁ፣ ብዙዎቻችን አንታዘዝም እንጂ በአዲስ ኪዳን ሕይወት ውስጥ ክርስትና እጅግ ቀላል ነው። ጸገም ስለ ደይንእዘዝ ኢና፣ ናይ ሓድሽ ኪዳን ናብራ ቀሊል እዩ። ለራሳችሁ ትኩረት ስለማትሰጡት ነው። ንርእስኹም ኣድህቦ ስለ ዘይሃብኩም ሙሉ እንደሆንን ስለማታስተውሉት ነው። ሙሉኣት ብክርስቶስ ሙሉኣት ምዃንኩም ስለ ዘየስተውዓልኩም። የሚያስፈልገው ነገር ሁሉ መጽሐፍ ቅዱስ ላይ ሲናገር ለሕይወትና እግዚአብሔር ለመምሰል የሚያስፈልገው ሁሉ ስለተሰጠን ይላል። መጽሓፍ ቅዱስ ክዛረብ ከሎ ንህይወትን ንፍርሃት እግዚኣብሔርን ዝኸውን ዘበለ ኩሉ ተውሂቡና ኣሎ ኢሉና ኣሎ። በውስጣችን አለ። ኣብ ውሽጥና ኣሎ። የአዲስ ኪዳን ሕይወት ከውስጥ ወደ ውጭ ነው የሚፈሰው። የአዲስ ኪዳን ሕይወት ናይ ሓድሽ ኪዳን ህይወት ካብ ውሽጢ ንደገ ዝፈስስ። የብሉይ ኪዳን ሕይወት ከውጭ ነው የሚመጣው። ናይ ብሉይ ኪዳን ህይወት ግን ካብ ደገ እዩ ዝመጽእ። እኛ ተገዝተን እንድንኖር ያደርጋል የብሉይ ኪዳን። ንሕና ተገዚእና ክንነብር እዩ ዝገብር ናይ ብሉይ የአዲስ ኪዳን ሕይወት ግን ከኛ ውስጥ ነው ወደ ውጭ የሚፈሰው። ናይ ሓድሽ ኪዳን ናብራ ግን ካባና ካብ ውሽጢ ንደገ ዝፈስስ። ከውስጣችን ውጨኛ ነገሮቻችን ሁሉ እንዲለውጥ። ካብ ውሽጢ ንደገ እንዳወፀ ነገርና ኩሉ ይልውጥ። ጌታ ይመስገን። ክብሪ ንኣምላኽ ያ እስከሚሆን ድረስ ጌታ ይጠብቅብናል። ክሳብ ከምኡ ክሳብ ዝኸውን ጎይታ ይሕልወና እዩ። የእግዚአብሔር መንፈስ በዛ ውስጥ ያልፋል። ናይ እግዚኣብሔር መንፈስ ይሓልፈና። ከውስጥ ሁሉ ነገር በውስጣችን ወደ ውጭ የሚፈሰው። ኩሉ ካብ ውሽጢ ንደገ ይፈስስ። ታዲያ ትልቁ ችግር ምንድን ነው? ዝዓበየ ሽግር ዳ እንታይ እዩ? ብዙ ሰዎች ከውጭ ነው የሚጠብቁት። ብዙሓት ሰባት ብደገ ስለ ዝጽበዩ እዩ። ከውጭ ስለሚጠብቁት ካብ ደገ ስለ ዝጽበዩ እግዚአብሔር በውስጥ ሆኖ ይጠብቃቸዋል። እግዚኣብሔር ካብ ውሽጢ ኮይኑ ይሕልወካ፣ ይጽበየካ። ከውስጥ ወደ ውጭ እንዲፈስ ይጠብቃል። ካብ ውሽጢ ንደገ ክፈስስ ይጽበየካ። እኛ ደግሞ ከውጭ እንጠብቃለን። ንሕና ኸዓ ካብ ደገ ንጽበ። ከዛ ከእግዚአብሔር ጋር እንተላለፋለን። ስለዚ ምስ እግዚኣብሔር ንመሓላለፍ። ጌታ ይመስገን። ክብሪ ንኣምላኽ ይኹን። ሃሌሉያ። መጀመሪያው ነገር እኛ የአዲስ ኪዳን ሕይወት ነን። ይህን ነው ማመን ያለብን። ስለዚ መጀመርያ ክንፈልጦ ዘለና ናይ ሓድሽ ኪዳን ናብራ ንነብር እኔ የአዲስ ኪዳን ሰው ነኝ። ኣነ ናይ ሓድሽ ኪዳን ሰብ እየ። እኔ የብሉይ ኪዳን ሰው አይደለሁም። ኣነ ናይ ብሉይ ኪዳን ሰብ ኣይኮንኩን። በእኔ ውስጥ የእግዚአብሔር ነገር ሙሉ አለ። ኣባይ ናይ እግዚኣብሔር ምልኣት ኣሎ። ይህንን ማመን አለባችሁ። እዚ ክንርዳእና ኣለዎ። ልክ እንደዚህ ስትሉ ከውስጣችሁ የሚፈስ ወደ ውጭ አለ። እዚ ክትብሉ ከለኹም ካብ ውሽጥኹም ንደገ ዝፈስስ ነገር ኣሎ። ፈውስ ይፈሳል። ፈውሲ ይፈስስ። ሰላም ይፈሳል። ሰላም ይፈስስ። የእግዚአብሔር ነገር ይፈሳል። ናይ እግዚኣብሔር ነገር ይፈስስ። በፍጹም ከውጭ አይመጣም። ካብ ደገ ኣይኮነን ዝመጽእ። በፍጹም። ፍጹም ካብ ደገ ኣይኮነን ዝመጽእ። ጌታ ይመስገን። ክብሪ ንኣምላኽ ይኹን። በፍጹም። ፍጹም። ሁሉ ፈጣሪ በእኛ ውስጥ ስላለ ጌታ ይመስገን። ጌታ ይባረክ። ክብሪ ንኣምላኽ ይኹን። ብዙ ጊዜ ሳይለንት ግበሮ ሞባይልኩም። ብዙ ጊዜ ችግሩ ምንድን ነው? ብዙሕ ግዜ እቲ ጸገም እንታይ እዩ? የብሉይ ኪዳንና አዲስ ኪዳን ስለምናጋጨው። ናይ ብሉይ ኪዳንን ናይ ሓድሽ ኪዳን ናብራ ስለ ነጋጭዎ እዩ። መጀመሪያ በአዲስ ኪዳን ብዙ ነገሮች ተለውጠዋል። መጀመርያ ክንፈልጦ ዘለና ኣብ ሓድሽ ኪዳን ብዙሕ ነገር ተለዊጡ ኣሎ። አምልኮ ተለውጠዋል። ኣምልኾ ተለዊጡ ኣሎ። ለምሳሌ የምትፈልገውን መዝሙር አይደለም የምትዘምረው በአዲስ ኪዳን። ኣብ ሓድሽ ኪዳን ዝደለኻዮ ደስ ስለ ዝበለካ መዝሙር ኣይኮንካን ትዝምር። በመንፈስ ነው የምትመራው። ብመንፈስ ተመሪሕካ ኢኻ ትዝምሮ። መንፈስ በውስጥ አያችሁ፣ የአዲስ ኪዳን ነገር ከውስጥ ወደ ውጭ ስለሆነ መንፈሳችሁ ላይ መንፈስ ቅዱስ የጊዜውን መዝሙር ይሰጣችኋል። ካብ ውሽጢ ንደገ ስለ ዝኸይድ ኩሉ ግዜ ንግዚኡ ዝኸውን መዝሙር ኣብ ውሽጢ ክሃበካ መንፈስ ቅዱስ። ያንን ስትዘምሩ በረከት ጮሮሮሮሮሮ ብሎ ይመጣል። ንዕኡ ክትዝምሩ ከለኹም ናይ እግዚኣብሔር በረኸት ይልቀቕ። ሃሌሉያ። ክብሪ ንኣምላኽ ይኹን። በአእምሮ ስትዘምሩ ግን ጉባኤ ዝግት ይላል። ብኣእምሮ ክትዝምር ከለኻ ግን እቲ ጉባኤ ይልኮት ማለት እዩ። አያችሁ፣ ለምን? የአዲስ ኪዳን በረከትን ያመጣል። ንምንታይ? ናይ ሓድሽ ኪዳን በረኸት ስለ ዘምጽእ እዩ። ብዙ ሰዎች ይታገላሉ። ብዙሓት ሰባት ቃልሲ እዩ ንዖም። ኖ ኖ፣ ብሉይ ኪዳንም አዲስ ኪዳንም ኖ። ብሉይ ኪዳን ሓድሽ ኪዳን እንዳበሉ ሁለቱም አንድ ነው ይላሉ። ክልቲኡ ሓደ እዩ። ኖ። ኣይኮነን። አዲስ ኪዳን፣ የአዲስ ኪዳን ስርዓት ስትሄዱ በአዲስ ኪዳን ውስጥ እግዚአብሔር መንፈስ ያልፋል። ኣብቲ ናይ ሓድሽ ኪዳን ስርዓት ክትመላለሱ ከለኹም ናይ እግዚኣብሔር መንፈስ ይሓልፍ እዩ። መልእክቶች ፊት ለፊት ለኛ የተጻፉ ሰው ናቸው። መልእኽታት ኩሎም ንዓና ዝተጻሕፉ ጽሑፋት እዮም። ማደግ የሚፈልግ ሰው መልእክት ላይ ትኩረት መስጠት አለበት። ክዓቢ ዝደሊ ሰብ እንድሕር ኣሎ ኮይኑ ኩሉ ግዜ ነቲ መልእኽታት ከንብቦ ኣለዎ፣ ከጽንዖ ኣለዎ። ኤፌሶንን ሲሪየስሊ ማጥናት አለባችሁ። ኤፌሶን ዕቱባት ኣጽናዕቲ ኮንኩም ኣንብብዎ። ቆሮንቶስን፣ ቆላስያስን ኩሉ ሲሪየስ መልእክቶች ናቸው። ቆሎሴ፣ ለእኛ ነው ዳይሬክት የተጻፉት። ኩሉ ንዓና ብቐጥታ ዝተጻሕፈ ስለ ዝኾነ። ብሉይ ኪዳን ግን ለእኛ አይደለም የተጻፉት። ብሉይ ኪዳን ግን ንዓና ዝተጻሕፈ ለእስራኤል ነው የተጻፈው። ንእስራኤል እዩ ዝተጻሕፈ። ለምሳሌ በአዲስ ኪዳን ፈጽሞ በፍቅር ተመላለስ ይላል። ንምሳሌ ኣብ ሓድሽ ኪዳን ብፍቕሪ ተመላለስ እዩ ዝብለና። ወንድምህን እንደ ራስ አድርገህ ውደድ ይላል። ብጻይካ ከም ነፍስኻ ኣፍቅር እዩ ዝብለና። ይህን ባለመታዘዝ ብዙ ችግር ያመጣል እኮ። ነዚ ዘይምእዛዝ ብዙሕ እዩ ኣብ ህይወትካ ዕንወት ደምጽእ። ብዙ መስዋዕትነት ከማቅረብ በፍቅር መመላለስ በአዲስ ኪዳን ውስጥ ኪ ነው። ብዙሕ መስዋእቲ ካብ ተቐርብ ብፍቕሪ ክትመላለስ መፍትሕ ነገር፣ እቲ ቁልፊ ነገር እሱ እዩ። በቃ ኪ ምህረት አድርገን ኪ ነው። በጣም ሲሪየስ ኪ ነው። ኣዝዩ ኣገዳሲ ዝኾነ ቁልፊ እዩ። አንድ ጊዜ አስመራ እያገለገልኩ ኣብ ኣስመራ እንዳገልገልኩ ከለኹ አንዲት የቃለ ሕይወት ልጅ ሓንቲ ካብ ቃለ ህይወት ሓፍቲ ዶክተር ናት። ዶክተር እያ። የታወቀች ናት። ፍልጥቲ እያ። ብዙ በሽታ ተሸክማለች። ብዙሕ ሕማም ነይርዋ። እና መጣች። ስለዚ መጽያ። ልክ ልጸልይላት ስል ጌታ እጅህን አንሳ አለኝ። ገና ክጽልየላ ክብል ከለኹ መንፈስ ቅዱስ ኢድካ ኣልዕል ይብለኒ። ምን ነው አልኩት። ንምንታይ ኢለ ከዓ ሰንቢደ። በጥላቻ ትመላለሳለች አለ። ብጽልኣት ስለ ትመላለስ። እቺ ሴት ዶክተር ናት። እዛ ሰብ እዚኣ ዶክተር እያ። ለቃለ ሕይወት በጣም ትጉ ናት። ኣብ ቃለ ህይወት እውን ትግህቲ እያ ነይራ። በሁሉ የጸሎት ቡድን ታገለግላለች። በአገልግሎቱም ጎበዝ ናት። ኣብ ጸሎት ተገልግል፣ ኣብ ኣገልግሎት ንፍዕቲ እያ። ግን በሽተኛ ናት። ብዙ በሽታ ተሸክማለች። ግን ብዙሕ ሕማም ተሸኪማ ነይራ። ከዛ ዞር አልኩና ምንድን ነው ችግር? ጌታ እንደዚህ ብሎኛል ስላት በጣም አለቀሰች። ሽዑ ምልስ ኢለ ናብኣ ጎይታ ከምዚ ይብለኒ ኣሎ፣ እንታይ እቲ ጸገም ምስ በልኳ ክትበኪ ጀሚራ። ከ20 ዓመት በፊት አንድ እጮኛ ልታገባ ፈልጋ እጮኛዋን ወደ ቤት አመጣቻት። እጮኛዋን ወደ ቤቷ አመጣችው። ቅድሚ 20 ዓመት ምዃኑ እዩ ንሓደ ሕጹያ ናብ ገዛ ኣምጺኣቶ። እዛ እጩ የተባለው ሰው እህቷን ወደደና ከእህቷ ጋር ሄደ። እቲ ዝመጸ ኸዓ ነታ ሓፍታ ፈትዩ ምስ ሓፍታ እትዋ ማለት እዩ። ይህንን ቂም ለ20 ዓመት አድርጋ ይዘዋለች። ስለዚ እዛ ዓይነት ቂም ን20 ዓመት ሓኒቑ ሒዝዋ። የበሽታ አይነት ዶክተር ናት። የበሽታ አይነት ግን ተሸክማለች። ሓኪም እያ፣ ግናኸ ኩሉ ዓይነት ሕማም ግን ተሸኪማ ነይራ ማለት እዩ። ህይወቷ ሁሉ ታሰረ። ኩሉ ህይወታ ተኣሲሩ ነይሩ። አያችሁ፣ የአዲስ ኪዳን በረከትን ሲሪየስሊ ማጥናት ይሄ ነው ወሳኙ። ስለዚ ናይ ሓድሽ ኪዳን በረኸት ጽቡቕ ጌርና ዕቱባት ኮይንና ክነጽንዖ ይግባአና። የእግዚአብሔር ቃል የአዲስ ኪዳን ሲሪየስ የሆነውን you have to be very serious። ስለዚ ኣብቲ ናይ ሓድሽ ኪዳን ጽኑዕ ዝኾነ ትምህርቲ ኣብኡ ጽኑዓት ክንከውን ኣሎና። ሃሌሉያ። ክብሪ ንኣምላኽ ይኹን። ኢግኖር መሆን ፍጹም አታደርጉ፣ ማድረግ የለባችሁም። ፈጺምና ከምኡ ክንገብር የብልናን። ማንኛውም በአዲስ ኪዳን የሚያዛችሁ ነገር የህይወታችሁ መሰረት ነው። ኣብ ሓድሽ ኪዳን እንዳሓዝኩሞ ዘበለ ኩሉ ናይ ህይወት መሰረት እዩ። በተለይ አዲስ ኪዳን መልእክቶች ቬሪ ሲሪየስ። ብፍላይ ናይ ሓድሽ ኪዳን መልእኽታት ብዕቱብ ኢና ክንሕዞም ዘለና። ጌታ ይመስገን። ክብሪ ንኣምላኽ ይኹን። ሌላው ነገር ልንገራችሁ። ባለቤቴ ለብዙ ዓመት ትታመማለች። በዓልቲ ቤተይ ብዙሕ ግዜ ትሓምም ነይራ። ጸልይላታለሁ። ዝጽልየላ። ለ3 ወር ለ2 ወር ትፈወሳለች። ዝተወሰነ ግዜ ትፈወስ። ከ3 ወር በኋላ ተመልሶ ይመጣል። እንደገና ተመሊሱ ይመጽእ እቲ ሕማም። አሁንም ጸልይላታለሁ፣ ትታመማለች። እንደገና ጽልየላ። ከዛ መረረኝ። ይሄ ምንድን ነው? ሲሪየስ በቃ የእግዚአብሔር ቃል ላይ እንድትመረኮዝ እነግራታለሁ። ብድሕሪኡ በዚሕኒ ማለት እዩ። ኣብ ናይ ቃል እግዚኣብሔር እምነት ክህልዋ ይምህራ። ከሃይማኖት መንፈስ ስለመጣች ግን ካብቲ ናይ ሃይማኖት ኣተሓሳስባ ስለ ዝመጸት ግን ሃይማኖት ነፍሰ ገዳይ ነው። ሃይማኖት ቀታሊ እዩ። መንፈሳዊ ያስመስላችኋል። መንፈሳዊ ትመስሉ ይገብረኩም። መንፈሳዊ እያስመሰለ ይገላችኋል። ግናኸ መንፈሳዊ እንዳመሰልኩም ከለኹም ትሞቱ። ሃሌሉያ። ስለዚህ የአዲስ ኪዳን መልእክቶች መንፈሳዊነት፣ ኢየሱስ ሃይማኖተኛ አይደለም። ስለዚ ናይ ሓድሽ ኪዳን መልእኽቲ ሃይማኖተኛ ኣይኮነን ዝገብረካ። ኢየሱስ ሃይማኖተኛ ኣይኮነን። ህይወት ነው የሰጣችሁ። ህይወት ይህብና ኢየሱስ። We partake God kind of nature, not religion. እቲ ዝተቐበልናዮ ሃይማኖት ዘይኮነስ ኣምላኻዊ ህይወት ኢና ተቐቢልና። ስለዚህ ታመመች። ስለዚ ሓሚማ። ከዛ አንድ ቀን ሓደ መዓልቲ በጣም አዝና አለቀሰች። ብጣዕሚ ሓዚና ክትበኪ ጀሚራ። ከዛ ኢየሱስ እንደዚህ ያደረጋት። ኢየሱስ ከምዚ ገይሩ አቀፋትና ሓቒፍዋ። እኔ እኮ በሽታሽን ወስጄልሻለሁ አላት። ኣነ እኮ ሕማምኪ ወሲደልኪ ኢልዋ። ነቃች። እኔ ሳስተምር የነበረው ነቃች። ስለዚ ነቒሓ ድንገት። ቸርች ማስተምረው ነቃ። ከዛ አንተ የምታስተምረን እኮ ተወስዷል በሽታ ትለናለህ አለችን። እስኻ ክትምህረና ከለኻ እኮ ብዙሕ ግዜ ሕማም ተወሲዱ ትብለና ነርካ ኢኻ። ኢየሱስ መጥቶ ለሷ አላት፣ እኔ እኮ አሸንፌልሻለሁ ይሄን በሽታ። ኣነ እኮ ነዚ ሕማም ስዒረልኪ ኢልዋ ማለት ኢየሱስ መጽእ። ዝም ብለሽ ነው የምትታገዩ። ንምንታይ ክትቃለስ ዘለኺ? ታዲያ ምን ላድርግ አለችኝ። እንታይ ደኣ እሞ ክገብር ኢላትኒ። በቃ ኢየሱስ እንዳደረገ ኢየሱስ ወስዶታል፣ ዞር በል ሂድ በይ አልኳት። ስለዚ ልክዕ ከምቲ ኢየሱስ ወሲዱ እየ ዝበለኪ ወሲድዎ እዩ፣ ርሓቕ በልዮ ኢለያ። መቃወም ጀመረች። ክትቃወም ጀሚራ ሽዑ። የአዲስ ኪዳን መልእክት ይሄ ነው። ናይ ሓድሽ ኪዳን መልእኽቲ እዚ እዩ። ፈውስ አንጠብቅም። ፈውሲ ኣይንጽበን ኢና። ተፈውሰናል። ተፈዊስና ኢና። በሽታ ረግፈዋል። ሕማም ወዲቑ እዩ። በአዲስ ኪዳን በሽታ በእኔ ላይ ቦታ የለውም። ኣብ ሓድሽ ኪዳን ሕማም ኣባይ ቦታ የብሉን። ያኔ አያችሁ፣ ታውቀዋለች። በመገረፉ ቁስል ተፈወሺ እላታለሁ። በመገረፉ ቁስል ተፈውሻለሁ ትላለች። ትፈልጦ እያ እኮ፣ ኩሉ ግዜ ኮንፈስ ትገብሮ ነይራ እያ። ብቆስሎ፣ ብስምብራቱ ሓውየ ትብል ነይራ እያ። ግን ትኩር ብላ ወደ ቃሉ እውነት አላየችም። ግናኸ ኣብቲ ቃል ኣትኲራ ነቲ ሓቂ ክትሪኦ ኣይከኣለትን ነይራ። ችግሩ ይሄ ነው። እቲ ጸገም እዚ እዩ። ድንገት እዚህ ውስጥ ልትኖሩ ትችላላችሁ። ምናልባት ኣብዚ ቤት እውን ከምኡ ዓይነት ሰባት ትህልዉ ትኽእሉ ኢኹም። የአዲስ ኪዳን መልእክት፣ ናይ ሓድሽ ኪዳን መልእኽቲ፣ የአዲስ ኪዳን ህይወት ናይ ሓድሽ ኪዳን ህይወት በተፈጸመ ነገር ላይ ያረፈ ህዝብ ነው የሚያውቀው። ኣብቲ ውዱእ ነገር ዝዓረፈ ህዝቢ እዩ ዝፈልጥ። You have to be እንደ አሸናፊ እንደሆናችሁ ማየት አለባችሁ። ዕዉታት ሰዓርቲ ምዃንኩም ክትርእዩ ክትክእሉ ኣለኩም። ስለዚህ አለችው። ስለዚ ኢላ መጣች፣ ያ በሽታን መቃወም ጀመረች። ኖ አለችው። ክትቃወም ጀሚራ ነቲ ሕማም። በመገረፉ ቁስል ተፈውሻለሁ። ብስምብራቱ ሓውየ ኢላ። ሂድ። ኪድ ኢላት። ኢየሱስ አሸንፈዋል። ኢየሱስ ስዒሩ ኢላት። ኢየሱስ አሸንፈዋል ትላለች። ኢየሱስ ስዒሩ ኢላት። 2 ዓመት ተኩል ሆኖታል። ያ በሽታ ጠፋ። 2 ዓመትን ፈረቓን ኮይኑ ኣሎ፣ ሕማም ዝበሃል ሪኣ ኣይትፈልጥን እያ። ምንድን ነው የተለየው ነገር? እንታይ የተፈለየ ነገር? የአዲስ ኪዳን ህይወት ውስጥ ገባች። ናብቲ ናይ ሓድሽ ኪዳን ህይወት ክትኣቱ ጀሚራ። ሃሌሉያ። ክብሪ ንኣምላኽ ይኹን። አያችሁ፣ የአዲስ ኪዳን፣ አያችሁ፣ በብሉይ ኪዳን እኔ ፈዋሽ አምላክ ነኝ ይላል። ኣብ ብሉይ ኪዳን ኣነ እግዚኣብሔር ኣምላኽካ ፈዋሲኻ እየ ይብል። በአዲስ ኪዳን ግን በሽታህን ወሰድኩት። ኣብ ሓድሽ ኪዳን ከኣ ግና ሕማምካ ወሲደልካ እየ ዝብል። በመገረፉ ቁስል ተፈወስክ ይላል። ብስምብራቱ ሓዊኹም ኢኹም እዩ ዝብል። የብሉይ ኪዳን ህማምን እኔ ፈዋሽ አምላክ እመጣለሁ ፈውስሃለሁ ነው የሚለው። ኣብ ብሉይ ኪዳን ኣነ ፈዋሲ ስለ ዝኾንኩ እንዳመጻእኩ ክፍውሰካ እዩ ዝብል። በአዲስ ኪዳን ግን ተፈውሻለሁ። ኣብ ሓድሽ ኪዳን ግን ተፈዊሰ እየ። ሃሌሉያ። ክብሪ ንኣምላኽ ይኹን። በብሉይ ኪዳን እርግማን እንዲሰበር፣ እርግማን እንዲነሳ ወደ ካህን ሂድ አሳይ ይባላል። ኣብ ብሉይ ኪዳን እንድሕር ደኣ መርገም ክስበር ኮይኑ ከይድካ ኢኻ ናብ ካህን ከይድካ ትቐርብ ማለት እዩ። በአዲስ ኪዳን ግን እርግማን ተሰብሯል። ኣብ ሓድሽ ኪዳን ግን መርገምካ ተወሲዱ እዩ። ምንም አይነት እርግማን የለም። ኣባና መርገም ኣይሰርሕን እዩ። ኢየሱስ ክርስቶስ የህይወቴ ጌታ ያለ ሰው ላይ እርግማን አይሰራም። የሱስ ክርስቶስ ናይ ህይወተይ ጎይታ እዩ ኣብ ዝበለ ሰብ መርገም ኣይዓይን እዩ። መጀመሪያ እርግማን መስበር የሚችል ኢየሱስ፣ እግዚአብሔር ብቻ ነው። መርገም ክሰብር ዝኽእል ኣምላኽ ጥራይ እዩ። ምክንያቱም መርገም ያለመታዘዝ ውጤት ነው። ምኽንያቱ መርገም ናይ ደይምእዛዝ ውፅኢት ስለ ዝኾነ። መርገም ደግሞ የሚሰበረው በመታዘዝ ነው። መርገም ዝስበር ከዓ ብምእዛዝ እዩ። ለእኛ ብሎ ደግሞ የታዘዘ ኢየሱስ ብቻ ነው። ንዓና ኢሉ ኩሉ ምእዛዝና ዝተኣዘዘ ከዓ ማንም ክርስቶስ ሰው በይኑ እዩ። ከእኛ ላይ መርገም መስበር አይችልም። ማንም ሰብ ካብኡ ፍልይ ብዝበለ መንገዲ ከብል ዝኽእል የለን። ኢየሱስ የህይወቴ ጌታ ያለ ሰው ላይ ግን መርገም አይሰራም። ህይወተይ እዩ ክርስቶስ ኣብ ዝበለ መርገም ኣይዓይን እዩ። አሜን። ብዙ ሰው ግን በብሉይ ኪዳን ኑሮ ነው የሚኖረው አሁን። ብዙሕ ሰብ ግን በቲ ናይ ብሉይ ኪዳን ናብራ ይነብር ሕጂ። መጥቶ አንዱ ሰው በቃ መርገም አያለው። መርገም አታይም። መርገም እርኢ ኣለኹ ይብለካ ሓደ ሰብ መፂኡ። መርገም አያይም። መርገም ኣይርእን እዩ። እኔን ሲያየኝ ኢየሱስን ነው የሚያየው በእኔ ውስጥ። ኣነ ክርኢ ከለኹም ሰባት ክርስቶስ እየ። የተፈወሰ ሰው ነው የሚያየው። ኣነ ዝርኢ ዝተፈወሰ ሰብ እየ ዝርኢ። ዋጋን ነው የሚያየው። ኣነ እቲ ክርስቶስ ዝኸፈሎ ዋጋ እየ ዝርኢ። ሃሌሉያ። ጮክ በሉ፣ አሜን። ኣሜን። ወይስ እንቅደደው ወይስ እናምን? ገላትያ ምዕራፍ 3:16 እንደሱ ነው የሚለው። ገላትያ ከምኡ እዩ ዝብለና፣ 3:13 ተሪእናዮ። ስለኛ መርገም ኢየሱስ እርግማን ሆኖ ክርስቶስ ኣብ ክንዳና መርገም ኮይኑ ካብ መርገም ሕጊ ከም ተሻየጠና ነገረና። ስለዚህ በራሳችሁ አያችሁ፣ በአዲስ ኪዳን አያችሁ፣ እዚህ ላይ ኤርሚያስ ላይ ያለውን በደንብ አንብቡት ቤታችሁ ገብታችሁ። ኤርሚያስ ማንም አያስተምረውም። እታ ኤርሚያስ ዘላ ኣብ ገዛኹም ከድኩም ጽቡቅ ጌርኩም ረኣይዋ ኢኹም። ሓደ ንሓደ ክምህሮ ኣየድልዮን ኢልና ኣሎ። በውስጣቸው ሆኜ ሁሉን አደርጋለሁ አለ ጌታ። ኣብ ውሽጥኩም ኮይነ ኩሉ ክገብር እየ ኢልና ኣሎ ጎይታ። ሁሉ በቃ ሙሉ ናችሁ። ሙሉኣት ኢኹም ንስኻትኩም። It's done። መፈጸም ተሰሪሑ። ያለበት ዋጋ ተከፍሏል። ዋጋ ተኸፊሉ እዩ፣ ተፈጺሙ እዩ ኩሉ። ከባድ ነገር። አንዲት እህት ሓንቲ ሓፍቲ አሜሪካን ሀገር ነው። ኣብ ሃገር ኣሜሪካ እዩ። ልጇ እንደዚህ ይንቀጠቀጣል። የንቀጥቅጦ እዩ ነቲ ቆልዓ ማለት እዩ። ዴንቨር ኮሎራዶ ነው እኔ የነበርኩበት ሀገር። ኣብ ኮሎራዶ። 24 ሰዓት ይንቀጠቀጣል። 24 ሰዓት እዩ። ዶክተርስ አሜሪካን ሀገር በነፃ ነርስ አስቀመጠላት። ኣብ ኣሜሪካ በቃ ነፃ ዝኾነ ነርስ ተመዲብላ ማለት እዩ። እና በቃ እንደሱ በቃ ትሸከመዋለች። ይወድቃል። በቃ ልጁ ወደ 7 ዓመት 8 ዓመት ልጅ ይሆናል። 7 8 ዓመት ገይሩ እቲ ቆልዓ ይወድቕ፣ ትከናኸኖ ማለት እዩ። ባልየው የትግርኛ ቸርች ሽማግሌ ነው። እቲ ሰብኣይ ናይ ሓንቲ ቤተክርስትያን ሽማግለ እዩ፣ ኣብቲ ናይ ትግርኛ። እሷ በጸሎት ታገለግላለች። ንሳ ኣብ ጸሎት ተገልግል። አያችሁ፣ አገልጋይ ስለሆናችሁ ኣገልጋይ ስለ ዝኾንካ። ዛሬ ስሙኝ ቅዱሳኖች፣ የሚጠቅማችሁ ነው የምነግራችሁ። ሎሚ አገልጋይ ስሙኝ። ስለሆናችሁ ኣገልጋይ ዘማሪ ስለሆናችሁ ዘማሪ ስለ ዝኾንካ፣ ኣገልጋሊ ስለ ዝኾንካ፣ ሰይጣን አይፈራም። ሰይጣን ንዑ ኣይፈርህን እዩ። እግዚአብሔርም አይመጣም። ምን ነው አክሊሉ፣ ፓስተር አክሊሉ፣ ፈራኸው ቋንቋ? እሺ፣ ቀጥል፣ ግድ የለም። እግዚአብሔርም ምንም ማድረግ አይችልም። እግዚኣብሔር ምንም ክገብር ኣይክእልን እዩ። ለምን? ንምንታይ? በመስቀል ላይ ተፈጸመ ተብሎ ኣብ መስቀል ክርስቶስ የሱስ ተፈጸመ ኢልና እዩ። እግዚአብሔር ክርስቶስ በሰራው ረክቷል። እግዚኣብሔር በቲ ክርስቶስ ዝገበሮ፣ ኣብ መስቀል ዝገበሮ ዓጊቡ እዩ። ሃሌሉያ። ክብሪ ንኣምላኽ ይኹን። It's finished. ተወዲኡ እዩ። እስቲ ተፈጸመ በሉ እስቲ። ተፈጸመ እስኪ በሉ። ጮክ ብላችሁ በሉ፣ ድገሙ እስቲ። ተፈጸመ። ተፈጸመ ምን ማለት ነው? ተፈጸመ እንታይ ማለት እዩ? ሌላ አለ ማለት ነው? ካልእ ኣሎ ማለት ድዩ? ተፈጸመ። It's finished. ተረፍ የለን፣ ኩሉ ዋጋው ተወዲኡ። ተከፍሏል። እቲ ዋጋ ተኸፊሉ እዩ። በሱ ነው፣ በተፈጸመው ላይ ማረፍ ማመን ላይ ነው ጌታ ማየት የሚፈልገው እንጂ አዲስ ስራ እግዚአብሔር አይሰራም። ስለዚ እግዚኣብሔር በቲ ዝተፈጸመ ዕዮ ብኡ ኣሚንና ብኡ ክንመላለስ ዘድልየና እምበር ሓድሽ ስራሕ ዝሰርሖ ነገር የለን። ሕጂ ዕብራውያን ላይ ምዕራፍ 4 ላይ ሲናገር ኣብ ዕብራውያን ምዕራፍ 4 ክዛረብ ከሎ ኸዓ እግዚአብሔር ስራውን ሰርቶ እንዳረፈ ከምቲ እግዚኣብሔር ካብ ስርሑ ዝዓረፈ ያመነ ሰው እቲ ዝኣመነ ኸዓ ወደ እረፍት ይገባል። ናብ ዕረፍቲ ይኣቱ እዩ፣ ናብ ዕረፍቲ ሰንበት ይኣቱ እዩ። ሃሌሉያ። ክብሪ ንኣምላኽ ይኹን። እረፍት ተዘጋጅቷል አለ። ዕረፍቲ ተዳልዩ ኣሎ እዩ ዝብለና። ለማ? ንመን? ላመነ። ንዝኣምን። ተፈጸመ ያለውን ላመነ። ተወዲኡ ተፈጺሙ ንዝበለ ዕረፍቲ ተዳልዩሉ ኣሎ። ሃሌሉያ። አንዳንዶቻችሁ የምትጠብቁት ዛሬ እግዚአብሔር መጥቶ በተለየ በፍጹም የአዲስ ኪዳን ህይወት አይደለም። ሓደ ሓደ ትጽበይዎ በቃ ከምዚ ፍሉይ ነገር፣ እሱ ናይ ሓድሽ ኪዳን ናብራ ኣይኮነን። ሃሌሉያ። በኋላ እናገራለሁ። ጌታ ይመስገን። ክብሪ ንኣምላኽ ይኹን። ጌታ ይመስገን። ሃሌሉያ። ኣሜን። ጌታ ይመስገን። እና ንግስቲና ተመስገን ይባላሉ። ከዛ አንድ ወር አስተምራችኋለሁ አልኳቸው። ድሕሪኡ ንሓደ ወርሒ ዝኣክል ክምህረኩም ኢለዮም። እኔ ከኤርትራ ነው ወደ አሜሪካ የገባሁት። ኣነ ካብ ኤርትራ እየ ንኣሜሪካ ሽዑ ኸይደ። እና ቁጭ ብለህ አስተምራችኋለሁ። ኮፍ ኢልና ክንመሃር ኢና ኢለዮም። የአዲስ ኪዳን ህይወትን አስተማርኳቸው። ናይ ሓድሽ ኪዳን ናብራ ክምህሮም ጀሚረ። በክርስቶስ የተፈጸመው። ብክርስቶስ የሱስ ዝተፈጸመሎም ነገር። አገልጋይ ማስተማር ያለብን ይሄ ነው። ከም ኣገልጋሊ ክምህሮ ዘለኒ ንሱ እዩ። ኢየሱስ የፈጸመው። ክርስቶስ ዝፈጸሞ። አዲስ የሚፈጠር ነገር የለም። ሓድሽ ነገር ዝፍጸም ነገር የለን። ኢየሱስ በመስቀል ጨርሶታል። ክርስቶስ የሱስ ኣብ መስቀል ወዲእዎ እዩ። ሃሌሉያ። ሃሌሉያ። ስለዚህ እሱን ነገርኳቸው። ስለዚ ንዑ ነጊረዮም። አንደኛ፣ ሁለተኛ ሳምንት፣ ሶስተኛ ሳምንት ላይ መንቀጥቀጡ አቆመ። ድሕሪ ሰለስተ ሰሙን እቲ ምንቅጥቃጥ ደው ኣቢልዎ። በአራተኛው ሰሞን ሊነሳ መታገል ጀመረ። ድሕሪ ኣርባዕተ ሰሙን ንኽትስእ ምቅላስ ጀሚሩ። በአምስተኛው ሳምንት የትግርኛን ቸርች በጠበጣት እየሮጠ። ኣብ መበል ሓሙሻይ ሰሙን ነታ ናይ ትግርኛ ቤተክርስትያን ክዘራ ጀሚሩ ብጉያ። ይሄ በዩቲዩብ የተላለፈ ነው። የኔ ልጆች በአሜሪካ ሁሉ ይሰሙታል። ለምስክርነት ፊት ለፊት ነው የምናገረው። ብዩቱብ ተሓላለፍ ስለ ዘሎ ሰባት ክሰምዕዎ ይኽእሉ እዮም። እውነት ነው የምነግራችሁ። ንእምነት ክኸውን መታን እዩ። ጌታ ይመስገን። ለእምነት ሲሆን ሳይሆን የሚያውቁት ነው ማለት፣ አልዋሻችሁም ማለት ነው። ስለዚ ሓሶት ኣይኮነን፣ ሓቂ ምስክርነት እዩ። አያችሁ፣ እግዚአብሔር የእኛን እንቅስቃሴ ይፈልጋል። ናትና ምንቅስቃስ ይደሊ እግዚኣብሔር። በቃ በክርስቶስ የተሰራላችሁ፣ የአዲስ ኪዳን በክርስቶስ በተሰራ ላይ በመቆም ማወጅ ነው። ነቲ ብክርስቶስ የሱስ ዝተፈጸመልና ነገር ደው ኢልና ክንእውጆ ይደሊ እግዚኣብሔር። ምንም አይነት ተራራ ይሁን ይፈርሳል። እንታይ ዓይነት ጎቦ ብዘየገድስ ክፈርስ ብግዲ እዩ። ምንም አይነት የበሽታ ጉልበት ይሁን ይፈርሳል። ዝኾነ ይኹን ዓይነት ሕማም ክወድቕ ናይ ግዲ እዩ። ምንም አይነት የቀንበር ጉልበት፣ አቅም፣ የዲያብሎስ ከነ ትጥቁ አጋንንት ሉሲፈር ይምጣ፣ የእግዚአብሔር ቃል እውነት መቋቋም አይችልም። ኩሉ ሉሲፌር ምስ ኩሎም ሰራዊት እውን ነዚ ናይ እግዚኣብሔር ሓቂ ደው ክብሎ ኣይክእሉን እዩ። ሃሌሉያ። ክብሪ ንኣምላኽ ይኹን። የአዲስ ኪዳን ህይወት ግን መቆም የእናንተ ፋንታ ነው። ናይ ኣዲስ ኪዳን ናብራ ብዓወት እዩ ዘመላልሰካ። አንዳንድ ሰዎች በብሉይ ኪዳን በአዲስ ኪዳን መካከል ይቆማሉ። ገለገለ ሰባት ኣብ መንጎ መንጎ እዮም ደው ድብሉ። ነቲ ናይ ብሉይ ኪዳን ገድፉ ይደልዩ፣ ንሓድሽ ኪዳን ካብ ገድፉ ይደልዩ። አዎ፣ የአዲስ ኪዳን በቂ ነው። ናይ ሓድሽ ኪዳን እኹል እዩ። More than enough። እርዳታ አይፈልግም። ካብ እኹል ንላዕሊ እዩ። በውስጣችሁ አለ። ኣብ ውሽጥኹም ኣሎ። ጮክ ብላችሁ አሜን። ጮክ ብላችሁ አሜን። ደስ ይለኛል ይሄ ቃል። ኣሜን። ሃሌሉያ። አሜን። ይሄ ቃል ብናነበው በትግርኛ ደስ ይለኛል ፓስተርዬ። ሁለተኛ ጴጥሮስ ምዕራፍ 1። ሁለተኛ ጴጥሮስ ምዕራፍ 1። አውጥተዋል። በአማርኛ እንደዚህ ይላል። ይቅርታ፣ ምዕራፍ 1 ቁጥር 2፣ ከ2። ከንብቦ እየ ካብ 2 ጀሚረ። ብፍልጠት ኣምላኽናን ጎይታናን ኢየሱስን ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ፍትወት ስጋ ካብ ዘሎ ጥፍኣት ወጺኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ሃሌሉያ። በአማርኛው እንደዚህ ይላል፣ የመለኮት ኃይሉ በገዛ ክብሩ በጎነቱ የጠራችንን በማወቅ ለሕይወትና እግዚአብሔር ለመምሰል የሚሆነው ነገር ሁሉ ስለሰጠን። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ዘበለ ኩሉ ሂቡና ይብለና። ስለሰጠን። ተዋሂቡና እዩ። እስቲ ተሰጥቶኛል በሉ። ተዋሂቡኒ እስኪ በሉ። አያችሁ፣ ይህን እመኑ። አሁንም ተሰጥቶኛል፣ ተሰጥቶኛል። ተዋሂቡኒ በሉ። ጮክ በሉ፣ ተሰጥቶኛል። ተዋሂቡኒ በሉ። ጮክ በሉ፣ ተሰጥቶኛል። ለሰይጣን ንገሩት። ኣሜን። ለሰይጣን፣ ለሁኔታዎች ንገሩት። ንኹነታት ዕድል ኣይትሃብዎ። ሃሌሉያ። ስጡት፣ ንገሩት። ንገርዎ። ሃሌሉያ፣ ሃሌሉያ። ክብሪ ንኣምላኽ። አንዳንዴ ህመም ይመጣል እኔ ጋ። ሓደ ሓደ ግዜ ንዓይ እውን ሕማም ይስምዓኒ እዩ። ከዛ እንደዚህ ነው። ሃሌሉያ፣ በኢየሱስ ስም በመገረፍ ተፈውሻለሁ። ሃሌሉያ። Thank you, Jesus. ከምዚ ይብሎ ማለት እዩ። That's it. ብስምብራቱ ሓውየ፣ ክብሪ ንኣምላኽ ይኹን ይብል። ለምን? ንምንታይ? የኔ ጸሎት አይደለም ፈውስ የሚያመጣው። ናተይ ጸሎት ኣይኮነን እቲ ፈውሲ ዘምጽእ። ተፈጸመ። ተፈጸመ ክብል ከለኹ እዩ። He paid the price. ክርስቶስ እቲ ዋጋ ከፊልዎ እዩ ክብል ከለኹ። ዋጋ ተከፍሏል። ዋጋ ተኸፊሉ እዩ። እስቲ የገባችሁ አሜን። ዝተረዳእኩም ኣሜን። ዋጋው ተከፍሏል። ስለዚህ የእናንተ ስራ ምንድን ነው? ናትኩም ስራሕ እምበኣር እንታይ እዩ? የመለኮት ኃይሉ በገዛ ክብሩ በጎነቱ የጠራንን በማወቅ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኽ ይብለና ኣሎ። በማወቅ። ብምፍላጥ ኢልና ኣሎ። ማወቅ። ክንፈልጥ ኣሎና። እንደተፈወስክ ማወቅ። ከም ተፈወስካ ምፍላጥ። የእግዚአብሔር ሕይወት በአንተ ውስጥ እንዳለ ማወቅ። ናይ እግዚኣብሔር ህይወት ኣባኻ ከም ዘሎ ምፍላጥ። ዓለም አያችሁ፣ እግዚአብሔር አሁን ምንድን ነው የሚፈልገው? እግዚኣብሔር እንታይ እዩ ዝደሊ ሎሚ? በክርስቶስ ዳግም የተወለዱት ኮንትሮል እንዲያደርጉ ሁሉ ነገር። ብክርስቶስ ዳግም ዝተወልዱ ኩሉ ነገር ኮንትሮል ገብሩ። ኮንትሮል። ኩሉ። ኤቭሪቲንግ። ኩሉ ቋጽ። ገቨርንመንት ይሁን እናንተ የምትሉት ኩሉ ነገር። ኮንትሮል እንድታደርጉ እግዚአብሔር ይጠብቃል። እግዚኣብሔር ነዚ ይጽበ። ኮንትሮል። እግዚአብሔር ካለ ጸጥ ብሎ ያያል አለ። እዚ ኩሉ ነገር ሰብ እንዳሞተ፣ ህፃናት እንዳሞቱ፣ ንፋስ፣ ውግእ፣ ወረ ውግእ እንዳሃለወ ከሎ ንምንታይ እግዚኣብሔር ስቕ ኢሉ ዝርኢ ኢልኒ? አዎ፣ ጸጥ ብሎ ያያል። እወ፣ ጸጥ ኢሉ ይርኢ። ለምን? ንምንታይ? ሰማያት ሰማያት የእግዚአብሔር ናቸው። ሰማያት ናይ እግዚኣብሔር ሰማያት እዮም ይብለና መጽሓፍ ቅዱስ። ምድርን ግን ለሰው ልጆች ምድሪ ግና ንደቂ ሰባት ሃቦም እዩ ዝብለና። ስለዚህ አንተ ነው የምትቆጣጠረው። ስለዚ ንስኻ ኢኻ ክትዓዮ ዝግባእ። ስቶፕ ማለት አለብህ። ደው በል ትብሎ ንስኻ ኢኻ። ጦርነት ሲኖር ስቶፕ። ውግእ ክኸውን ከሎ ደው በል ትብሎ ንስኻ ኢኻ። አያችሁ፣ ሶማሊያ ውስጥ የሚጸልይ ሰው ስላጣ ኣብ ሶማልያ ዝጽሊ ሰብ ስለ ዝተሳእነ ለ21 ዓመት ሰው የሰው ደም እንደ ውሃ ፈሰሰ። ን21 ዓመት ዝኣክል ናይ ሰብ ደም ፈሲሱ። ኤርትራ ደግሞ ቅዱሳኖች ስለነበሩ ኣብ ኤርትራ ከዓ ቅዱሳን ስለ ዝነበሩ 1 ዓመት ከ8 ወር ደም ፈሰሰ። 1 ዓመትን 8 ወርሕን ደም ግን ፈሲሱ። ቆመ። ግና ከ ደው ኢሉ። ኢትዮጵያ ውስጥ እንደሱ። ኣብ ኢትዮጵያ እውን ከምኡ። አማኝ ባለበት ቦታ የሰይጣን እጅ መከልከል አለበት። ኣማኒ ብዘለዎ ቦታ ናይ ሰይጣን ኢድ ክኽልከል ክኽእል እኛ ነው የሚጠብቀው። ንሕና ኢና ደው ነብሎ። እኛ ዝም ካልን ንሕና እንድሕር ደኣ ርሓቕ ኢልና ደም ይፈሳል። እንድሕር ርሒቕና ደም ይፈስስ። ጎርፍ ይመጣል፣ ሌላ ነገር። ውሕጅ፣ ዝተፈላለየ ነገር ይመጽእ። እኛ ግን ማስቆም አለብን። ንሕና ኢና ደው ነብሎ። እግዚአብሔር እኛን ይጠብቀናል። እግዚኣብሔር ንዓና ኖ ማለት። ኖ ክንብል ይጽበየና። ጮክ ብላችሁ አሜን። እግዚአብሔር ይህንን የሚፈልግ የአዲስ ኪዳን ህይወት ገዢዎች ናቸው። ናይ ሓድሽ ኪዳን ናብራ ገዛእቲ። ህይወት እዚህ ውስጥ ስላለ። ህይወት ኣባና ኣሎና። ሃሌሉያ። የአዲስ ኪዳን ህይወት፣ እግዚአብሔር መንፈስ እዚህ ውስጥ አለ። ናይ እግዚኣብሔር መንፈስ ኣባና ኣሎ። እግዚአብሔር ነገር በእኛ ውስጥ ነው ያለው። ናይ እግዚኣብሔር ነገር ኣብ ውሽጥና ኣሎ። አያችሁ፣ ቀጥሎ የሚናገረው የመለኮቱ ባህሪ ተካፋይ በተስፋ ቃል እንድትሆኑ ይላል። ቀጺሉ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢልና ኣሎ። በእንግሊዝኛው "You are the partakers of God's nature" ይሏል። ንስኻትኩም ነቲ ናይ እግዚኣብሔር ባህሪ ተኻፈልቲ ኢኹም ኢልና ኣሎ። You are the partakers of God's nature. ስለዚ ናይ ክርስቶስ የሱስ ባህሪ ተኻፊልና ኢና። በእኛ ውስጥ ነው እግዚአብሔር የሚሰራው። ኣብቲ ውሽጥና ብዘሎ ነገር እዩ እግዚኣብሔር ዝዓይ። በአንቺ ውስጥ ነው የሚሰራው። ብኣኺ ብውሽጥኺ ዝዓይ እግዚኣብሔር። ከዚህ ውስጥ ነው የሚወጣው። ካብ ውሽጢ ድወፅእ። ከሰማይ አይደለም የሚመጣው። ካብ ሰማይ ኣይኮነን። ከዚህ ይወጣል። ካብዚ ድወፅእ። አንቺ አክቲቭ ስትሆኚ፣ አክቲቭ ስንሆን እኛ ስለዚ ንሕና መታን ክንንቀሳቐስ ከለና በመንፈሳዊ አክቲቭ ስንሆን ኣብቲ መንፈሳዊ ዓለም ክንንቀሳቐስ ከለና የሰይጣን ስራ ይቆማል። ናይ ሰይጣን ስራሕ ኩሉ ደው ይብል። መጀመሪያ ከአንቺ ላይ፣ መጀመርያ ካባኻ፣ ቀጥሎ ከጎረቤትሽ፣ ድሕሪኡ ኣብ ጎረቤትኪ፣ ሶስተኛ ወደ ሀገር። ድሕሪኡ ከዓ ናብ ሃገር ይኸይድ ማለት። ኖ፣ እኔ ባለሁበት ሰይጣን አይሰራም። ኣነ ኣብ ዘለኹዎ ሰይጣን ኣይዓይን እዩ ክትብል ኣለካ። አሜን። ኣሜን። ቻርልስ ፊኒ የሚባል የእግዚአብሔር ሰው ነበር። ቻርልስ ፊኒ ዝበሃል ናይ እግዚኣብሔር ሰብ። ልክ እሱ ወደ ቦስተን አካባቢ ነው የሚኖረው። ኣብ ቦስተን እዩ ዝነብር ነይሩ። እሱ ሲገባ ንሱ ክኣቱ ከሎ ቦስተን አካባቢ ያለው መጠጥ ቤቶች በሙሉ ይዘጋሉ። ኣብ ከባቢ ቦስተን ዝነበሩ ባራት ብምሉእ ይዕጾ ነይሩ። ለምን ይባላል? ንምንታይ ተተባሂሉ? መንግስት እንኳን ሄደው ፍቃድ ሲጠይቁ ናብ መንግስቲ እኳ ከይዶም ፍቓድ ክሓቱ ከለዉ ቻርልስ ፊኒ እስከሚመጣ እንሰጣቸዋለን ይላሉ። ቻርልስ ፊኒ ስጋብ ዝመጽእ ደሓን ጸገም የለን ስርሑ ኢሉ ይህቦም ነይሩ ማለት እዩ። ቻርልስ ፊኒ ኃጢአት የሚሸት ነገር ሁሉ ይዘጋል። ስለዚ ቻርልስ ፊኒ ናይ ሓጢኣት ሽታ ኩሉ ይዓጽዎ ነይሩ። ሃሌሉያ። ክብሪ ንኣምላኽ ይኹን። አንድ ሰው ሓደ ሰብ አንድ ሓደ። አያችሁ፣ ራሳችሁን ዝቅ አታርጉ። ስለዚ ርእስኹም ኣትሒትኩም ኣይትረኣይዋ። በእኛ ውስጥ ህይወት አለ። ኣባና ህይወት ኣሎ። ዞዬ የሚባል ህይወት አለ። ኣምላኻዊ ህይወት ዞዬ። God kind of life. ናይ እግዚኣብሔር ዝዓይነቱ ህይወት። በእኛ ውስጥ ሆኖ ይገዛል። ኣባና ኮይኑ ዝገዝእ። በእኛ ውስጥ ሆኖ ጨለማውን ይቆጣጠራል። ኣባና ኮይኑ ጸልማት ዝቆጻጸር። በእኛ ውስጥ ሆኖ የአጋንንት ስራ ያስቆማል። ኣባና ኮይኑ ናይ ኣጋንንት ኣሰራርሓ ደው ዘብል። ለዚህ ነው እግዚአብሔር አሁን ይጠብቃል። ስለዚ እዩ እግዚኣብሔር ዝሕሉ። He's waiting. ንዓኻ ይጽበ ዘሎ። መጀመሪያ ራሳችሁን ነፃ ማውጣት መጀመሪያ። ስለዚ ካባና ይጅምር። መጀመሪያ ራሳችንን ምንም አይነት በሽታ፣ ምንም አይነት ተጽዕኖ፣ ምንም አይነት ቀስ በቀስ በአንድ ጊዜ ላይሆን ይችላል። ዝኾነ ይኹን ዓይነት ሕማም፣ ዝኾነ ይኹን ዓይነት ተጽዕኖ ምሽ ኣሎ፣ ቀስ ብቀስ ካባና ክስበር ክኽእል ኣለዎ። ሓደ መዓልቲ ከይከውን ይኽእል፣ ግና ክስበር ኣለዎ። ግን ማወቅ ያለባችሁ የእግዚአብሔር ህይወት በእኔ ውስጥ ሆኖ ይገዛል። ስለዚ ክንፈልጦ ዘለና ግን ናይ እግዚኣብሔር ህይወት ካባና ንደገ ይገዝእ። የአዲስ ኪዳን ህይወት ያ ነው። ናይ ሓድሽ ኪዳን ህይወት ዝተቐበልና። New Testament life. ስለዚ ነዚ ህይወት እዚ ክንነብር ኣለና። የማንም ባሪያ እንድንሆን አይደለም። ናይ ማንም ባርያ ክንነብር ኣይኮንና። በማንም ስር እንድንሆን አይደለም። ንማንም ክንግዛእ ኣይኮንና። ከሰማይ ምን እንድንጠብቅ አይደለም። ንእግዚኣብሔርና ነኽብር ማለት እዩ። ከሰማይ ምን እንድንጠብቅ አይደለም። ካብ ሰማይ ክንጽበ እውን ኣይኮነን። በቃ በውስጣችን አለ። ኣብ ውሽጥና ኣሎ። መንፈስ ቅዱስ ከኛ ጋር ሆኖ ይሰራል። ናይ እግዚኣብሔር መንፈስ ምሳና ኣሎ። እግዚአብሔር ይጠብቃል። መንፈስ ቅዱስ አሁን አለ አይደል? እግዚኣብሔር ይጽበየና። ናይ እግዚኣብሔር መንፈስ ኣሎ። የአዲስ ኪዳን ቃል እስክታውጁ ይጠብቃል። ካብ ኣፍኩም ናይ ሓድሽ ኪዳን ምእማን ክትእመኑ ይጽበየኩም። ወይኔ አይሰማም መንፈስ ቅዱስ። ወረ ኣይሰምዕን እዩ መንፈስ ቅዱስ። ወይኔ። ጠፋእኹ ኣይሰምዕን እዩ መንፈስ ቅዱስ። አዎ፣ ትግርኛ እንደምችል እንዳትረሳ። ሃሌሉያ። ጠፋእኹ ኣይሰምዕን እዩ መንፈስ ቅዱስ። አይሰማም። በቃ አለቀልኝ አይሰማም። በቃ ተወዲኡ ነገር ኣይፈልግን። Victorious word ነው የሚጠብቀው። ናይ እምነት ቃል እዩ መንፈስ ቅዱስ ዝጽበ። አሸናፊነት word ይጠብቃል። ንዓወት ዝወስድ ቃል እዩ። ያመማችሁ ሰዎች አላችሁ? ዝሓመምኩ ሰባት ኣለኹም? ማንም እንዲጭንባችሁ አያስፈልግም። ኣእዳው ከነንብረልኩም ኣየድልን እዩ። እዚህ ውስጥ አምላክ አለ። ኣምላኽ ኃይል አለ። ሓይሊ ኣሎ። እስቲ በሉ፣ በእኔ ውስጥ በሉ። ኣብ ውሽጠይ የእግዚአብሔር ኃይል። ናይ እግዚኣብሔር ሓይሊ። The nature of God. ናይ እግዚኣብሔር ባህሪ በእኔ ውስጥ አለ። ኣብ ውሽጠይ ኣሎ። ሃሌሉያ። ክብሪ ንኣምላኽ ይኹን። ስለዚህ በቃ easy, easy. ስለዚ ቀሊል እዩ። Walk እያደረጋችሁ in Jesus' name, go. ዎክ እናገበርካ ከለኻ ኪድ ትብሎ ሕማም። በኢየሱስ go, go, in Jesus' name. ኪድ ትብሎ ብሽም የሱስ ይኸይድ። I am healed in Jesus. Go, go. Go ኪድ ትብሎ ማለት ይኸይድ። ሃሌሉያ። ክብሪ ንኣምላኽ ይኹን። Just try. ፈትንዎ። አንድ ሳምንት ሁለት ታዩታላችሁ። You will enjoy life. ኣብ ህይወትኩም ብዙሕ ለውጢ ክትርእዩ ኢኹም። ህይወት ከተስተማቕርዎ ኢኹም። የአዲስ ኪዳን ህይወት ያ ነው። ናይ ሓድሽ ኪዳን ህይወት ከምኡ እዩ። የአዲስ ኪዳን ህይወት ቦቅቧቃ አይደለም። ናይ ሓድሽ ኪዳን ህይወት መስኪን ዓይነት ህይወት ኣይኮነን። ኮሮና መጣ አይደለም። ኮሮና መፂኡ ኢሉ ዝፈርህ እኔ ኣይኮነን። እንደዚህ አድርጌ አላውቅም። ከምኡ ገይረ ኣይፈልጥን እየ ኣነ። በቃ ፖሊስ እንዳይዘኝ ነው ማድረገው። ፖሊስ ከይሕዘኒ ይገብር እየ። ናይ ኬንያ ዳትኩም ደግሞ እንታይ ከም ዝኾነ ስለ ዘይፈልጥ በቃ እንደዚህ አደርገዋለሁ፣ እንደዚህ አደርገዋለሁ፣ እንደዚህ። ኣብዚ ኬንያ ከዓ እንታይ ከም ዝግበር ስለ ዘይፈልጥ በቃ ይገብሮ፣ ብጅባ የእትዎ። Because I have supernatural protection on me. ግናኸ ኣብ ልዕለይ ናይ እግዚኣብሔር መለኮታዊ ዝኾነ ሓለዋ ኣሎ። ሰዓት ካለኝ አንድ ቃል ልናገር። አለኝ ሰዓት? እሺ፣ ዮሐንስ መልእክት ላይ በጣም ወንጌል ምዕራፍ 1 ላይ ይህን ይናገራል። የአዲስ ኪዳን ህይወት ነው የምናገረው። Great. የዮሐንስ ወንጌል ኣብ ወንጌል ዮሃንስ እናንብበው፣ ሁላችን ብናወጣው ደስ ይለኛል። ኩላትና ኣውፂና እንተንበብናዮ ደስ እዩ ዝብል። የዮሐንስ ወንጌል ምዕራፍ 1 ቁጥር 4። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግን ኣይሓዞን። አሜን። አሜን። ሰማችሁ? ህይወት፣ ህይወት የሚለው የግሪክ ወርድ ዞዬ ይለዋል። እቲ ህይወት ዝብል ኣብቲ ናይ ግሪክ ዞዌ እዩ ዝብሎ። ዞዬ፣ ዞዬ ሚንስ ልክ እግዚአብሔር ያለው አይነት ህይወት፣ God kind of life። እቲ ዞዌ ዝብል ከዓ እግዚኣብሔር፣ ናይ እግዚኣብሔር ህይወት ማለት እዩ። ከምቲ እግዚኣብሔር በክርስቶስ ውስጥ ዘለዎ አስቀመጠ። እታ ህይወት ኣብ ክርስቶስ የሱስ ኣንቢርዋ። ስለዚህ ህይወት ሲናገር የሰው ብርሃን ነው አለ። ስለዚ ብዛዕባ እዚ ህይወት ክዛረብ ከሎ ብርሃን ሰብ ነበረ ኢልዎ ኣሎ። ማንም በጨለማ ውስጥ የሚኖር ቢኖር ይሄ ብርሃን ይገባበትና ጨለማ ይሸነፋል። ምንም ኣብ ጸልማት ዝመላለስ ሰብ እንድሕር ኣሎ ኮይኑ፣ እዚ ብርሃን እዚ ክኣትዎ ከሎ ጸልማት ይርሕቕ። ምንም አይነት ጨለማ ይሄንን ህይወት መቋቋም አይችልም። ብዘይገድስ እንታይ ዓይነት ዝርምሰት ጸልማት ነዚ ህይወት እዚ ክቋቋም ሃሌሉያ። ዝኽእል የልቦን። አላቅም ምን ያህል እንደገባችሁ። ምንም አይነት ጨለማ ማዕረ ክንደይ ከም ዝተረዳእኩም ኣይፈልጥን። እንታይ ዓይነት ጸልማት ብዘየገድስ ኣይቃወሞን እዩ። ይሄንን ዞዬ መቋቋም አይችልም። ነዚ ኣምላኻዊ ህይወት ደው ከብል ዝኽእል ጸልማት የለውን። ሃሌሉያ። ሃሌሉያ። ኬኔት ሄገን የሚባሉ ሰውዬ ነበሩ። ኬኔት ሄገን ዝበሃል ናይ እግዚኣብሔር ሰብ ነይሩ። He's paralyzed. ፓራላይዝ ኮይኑ ደቂሱ ከሎ በ16 ዓመታቸው ይሄ እንደዚህ አይነቃነቅም፣ እንደዚህ ናቸው በቃ። ወዲ 16 ዓመት ኮይኑ ክሳዱ ጥራይ ከም ዝዘብል። የደም ካንሰር ነበረባቸው። ናይ ደም ካንሰር ሉኪሚያ ነይርዎ። ሰው አገልጋይ ይመጣል፣ ኣገልገልቲ ይመፁ፣ ይጸልይለታል። ይጽልይሉ። በቃ በሰላም እግዚአብሔር ሸኙ ብለው ምስኪን ቆንጆ የአበሻ ጸሎት ጸልየውለት ይሄዳል። እግዚኣብሔር ብሰላም የዕርፍካ ኢሎም ደስ ዝብል ጸሎት ጸልዮምሉ ይኸዱ ማለት እዩ። የአበሻ ጸሎት። ናይ ሓበሻ ጸሎት። ሃሌሉያ። ጸልዮ ይሄዳል። ያው ባፕቲስት ናቸው እሳቸው። ድሕሪ ባይቶኦም ባፕቲስት እዮም ነይሮም። መጥምቃን። መጽሐፍ እያነበቡ ግን አንድ ነገር ተረዱ። ግና ኸ መጽሓፍ ቅዱስ እንዳንበቡ ከለዉ ሓደ ቃል ረኺቦም። ገባቸው። ተረዲእዎም። ፈውስ እንዳለ፣ ፈውሲ ከም ዘሎ ተረዲእዎም። ተአምራት እንዳለ። ተኣምራት ከም ዘሎ ርእይዎም። ሃሌሉያ። ሃሌሉያ። ከዛ እንደዚህ አሉ ለባለቤታቸው፣ ማን ነው፣ ለእናታቸው፣ "ልብሴን ጫማዬን ከቤቴ ይዘሽ ነይ" አሏት። ስለዚ ነዲኦም ከምዚ ኢሎማ ማለት እዩ፣ ካብ ገዛይ ክዳነይን ጫማይን ኣምፅለይ ኢሎማ። ፓራላይዝ እኮ ነው። ፓራላይዝ ኮይኖም እዮም ዘለዉ። ማሽን ተገጥመዋል። በቃ እንደዚህ ብቻ። ኣብ ዓራት ርእሶም ጥራይ ትንቀሳቐስ ከምዚ ዓይነት። ፓወርፉል ፌዝ። ብርቱዕ ዝኾነ የሞተ ሰብ። ንዝሞተ ሰብ። እናትየው ደግሞ ምን ብላለች? በቃ ሊሞት ጥቂት ቀን አለው ስላሏት ዶክተር፣ እቲ ዶክተር ቁሩብ መዓልታት ተሪፎ ንክመውት ስለ ዝበላ፣ በቃ ሊሞት ደርሷል ማለት ነው። አእምሮ ስለዚ ተነካ። በቃ ናብ ሞት ቀሪቡ ኣሎ ማለት እዩ። ድሃትፍ ዘሎ መሲልዋ ማለት እዩ። እሳቸው ግን የእግዚአብሔር ቃል ነው ያመኑት። ንሱ ግን ናይ እግዚኣብሔር ቃል ኣሚኑ ኢኹም ኢልዋ። ይናገራል ውስጡ። ብውሽጡ ይዛረብ ነይሩ፣ ናይ እግዚኣብሔር ቃል ይእውጅ። ከእግዚአብሔር ቃል ተበርኪ። ናይ እግዚኣብሔር ቃል ይእውጅ ነይሩ። ጌታው ቃል ይሄ ነው። ጎይታ ቃልካ ከምዚ እዩ ዝብል። ቃል እንደዚህ ይላል። ቃልካ ከምዚ እዩ ዝብል። Your word is saying like this. ስለዚ ናይ እግዚኣብሔር ቃል ከምዚ እዩ ዝብል እናበለ እውጅ። I never accept this sickness ይላል። እዚ ሕማም እዚ ኣይቅበሎን እየ። Never. ኣይቅበሎን እየ ክብል ጀሚሩ። እናትየው ረስተው መጣው። ረሲዕናው መፅአን ኣዲኡ። ሀዲቁ ኬኔት ሄገን ለምንድን ነው ረስተሽ መጣሽው? ሲሪየስ ሲሆኑ እናትየው በሚቀጥለው ይዘውት መጡ። ሲዑ ንምንታይ እዩ ረሲዕክዮ ኢሉ ምስ ኣበላን ኣብቲ ዝቕፅል ግን ሒዛትሉ መፅያ ማለት እዩ። ከዛ ቁጭ አደረጉት ጫማውን። ጫማ ገይሮሞ። በቃ ኬኔት ግን ይታገላል። He's fighting. ስቲል ኬኔት ሄገን ግን ብእምነት ይቃለስ ነይሩ። With darkness. ናይ ጸልማት ሓይልታት ይቃለስ ነይሩ። ሕጂ ዘንበብናዮ ጥቅስ ራእይዋ። ዘንበብናዮ ጥቕሲ። ሁሉ በእርሱ፣ ማን ነው? በእርሱ ህይወት ነበረች፣ ህይወትም የሰው ብርሃን ነበረች። ብርሃን በጨለማ ይበራል፣ ጨለማም አላሸነፈውም። ኣብኡ ህይወት ነበረት፣ እታ ህይወት ከዓ ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ከዓ ኣይሕዞን ይብለና። ሃሌሉያ። ክብሪ ንኣምላኽ ይኹን። አያችሁ፣ ይሄንን ህይወት ሪሊዝ ያደርግ ነበር ኬኔት። ስለዚ ኬኔት ነዚ ህይወት እዩ ዝለቆ ነይሩ። አያችሁ፣ የአዲስ ኪዳን ህይወት በእናንተ ውስጥ የተካፈላችሁትን ሪሊዝድ ማድረግ ይፈልገዋል። ስለዚ ናይ ሓድሽ ኪዳን ህይወት ዝተማቐልኩሞ ነገር ክትለቅዎ እዩ ዘድልዮ። በጨለማው ላይ ምንድን ነው በእናንተ ፊት እንደ ጨለማ አላሻግር ያላችሁ? እንታይ ኣሎ ጸልመተኩም፣ ኣይትሳገሩን ኢኹም፣ ኣይትሓልፉን ኢኹም ዝብለኩም? Release it. ሎሚ ናብኡ ልቐቕዎ። ብርሃን ልቀቁ። ናይ እግዚኣብሔር ብርሃን ልቐቕዎ። ሊታገል ይችላል። ክቃወም ይኽእል እዩ። Release it. እንደገና ልቐቕሉ። ይህንን ህይወት ጨለማ መቋቋም አይችልም። ስለዚ ነዚ ህይወት እዚ ናይ ጸልማት ሓይሊ ክቃወሞ ዝኽእል ኣይኮነን። እንቅደደው ወይስ እንመነው? እንቅደደው? ንቕተሎ ዶ ወይስ ንቕደዶ ወይስ ኮንፈስ ንግበሮ? ንተኣመኖ ዶ ወይስ ንቕደዶ? አሜን። አሜን። ምንም ጨለማ በፊታችሁ ቢኖር ኣብ ቅድሚኹም ብዘየገድስ ዓይነት ጸልማት ኣሎ፣ ታሸንፉታላችሁ። ትስዕርዎ ኢኹም። ምንም ተራራ ይሁን፣ ዘጠራጥር ኣይኮነን። ምንም ይሁን፣ ምክንያቱም የእግዚአብሔር ቃል እውነት ነው። ምኽንያቱ ናይ እግዚኣብሔር ቃል ሓቂ ስለ ዝኾነ። ስለዚህ ኬኔት ሄገን ታገሉት። ስለዚ ኬኔት ሄገን ተቃሊሶሞ። ከዛ ልክ 4 ሰዓት መንፈስ ቅዱስ አያችሁ፣ ይህን እስክትታገሉ ይጠብቃል። ስለዚ መንፈስ ቅዱስ ከዓ ክሳብ ምቅላስ ትጅምሩ ይጽበየኩም እዩ። He's waiting you. ይጽበየኩም እዩ። ፋይት እንድታደርጉ። ባዕልኹም ክትቃለሱ መታን። ከዛ መንፈስ ቅዱስ ይመጣና ጣ ያደርገዋል። ስለዚ መንፈስ ቅዱስ መጺኡ ይትንክፎ። ከዛ ኬኔት ሄገን እንደዚህ ታገሉ። ልክ 4 ሰዓት ሊሆን ሲል አንድ ዶክተር ነጭ የለበሰ ሰውዬ ወደ ኬኔት ሄገን ክፍል ገባ። ልክዕ ሰዓት 4 ክኸውን ከሎ ሓደ ጻዕዳ ክዳን ዝተኸድነ ናብቲ ናይ ኬኔት ሄገን ክፍሊ ይኣቱ። ዶክተር መሰለው። ዶክተር ይመሲልዎ። ከዛ ይሄ ሰውዬ ምን አለው? ምን ትሰራለህ? 4 ሰዓት ሆኗል፣ ተነሳ አለው። ሰዓት 4 ኮይኑ ኣሎ፣ እንታይ ትገብር ኣለኻ? ተስእ ኢልዎ። የስ ብሎ ብድግ ሲል የሚያቃጥል ዘይት ጭንቅላቴ ላይ ፈሰሰ አለ። ስለዚ ድንገት ብድድ ክብል ከሎ ዘቃጽል ዓይነት ዘይቲ ኣብ ርእሰይ ፈሲስኒ ኢሉ። መንቀሳቀስ እኮ አይችልም። ክንቀሳቐስ ዝኽእል ሰብ ኣይነበረን። ፓራላይዝ ነው። ግን ሲታገል ዘይት ፈሰሰ። ያ ዘይት እንዳለ ጠራርጎ በሽታውን አስወገደው። ግናኸ ሽዑ ምስ ፈተነ ማለት ክትስእ እቲ ዘይቲ ነዚ ኩሉ ሕማም ጸራሪጉ ወሲድዎ። ያ ነጭ የለበሰው ሰው በግድግዳ ሾልኮ ሲሄድ ሰው እንዳልሆነ አወቀ። መልአክ። ስለዚ ድንገት እቲ በዓል ጻዕዳ ሰብኣይ ብመንደቕ ወፅኡ ከሎ ክሪኦ ከሎ ሰብ ከም ዘይኮነ ተረዲእዎ ማለት እዩ። አያችሁ፣ በእኛ ውስጥ ህይወት አለ። ኣባና ህይወት ኣሎ። እኛን በድል የሚያኖረን ህይወት አለ። ብዓወት ዘመላልሰና ህይወት ኣሎ። ይሄ ምድር ሊቋቋመው የማይችል ህይወት ተሰጥቶናል። እዚ ኣብዚ ምድሪ እዚ ማንም ክቃወሞ ዘይክእል ህይወት ተዋሂብና ኣሎ። ይሄ ህይወት እዚ ህይወት እዚ ልክ እግዚአብሔር የሚኖረው አይነት ህይወት እንድትኖሩ ያደርጋችኋል። እግዚኣብሔር ዝነብሮ ዓይነት ህይወት ክትነብሩ ዝገብረኩም ህይወት እዩ። በጽድቅ፣ ብጽድቂ፣ ያለ ኃጢአት፣ ብዘይ ሓጢኣት፣ በአሸናፊነት፣ ብዓወት፣ ንጹህ የሆነ ፍቅር፣ ፍጹም ዝኾነ ፍቕሪ፣ ሰውን የመውደድ አቅም፣ ንሰብ ንምፍቃር ዓቕሚ ትረኽቡ፣ የማመን አቅም ክትኣምኑ ብቕዓት ትረኽቡ። በውስጥ አላችሁ። ይህ ኣብ ህይወት ውሽጥኩም ኣሎ እዚ። ጉልበት ይሆናችሁ። እዚ ህይወት እዚ ሓይሊ ይኾነኩም። የአዲስ ኪዳን ህይወት በዚህ ህይወት መኖርን ነው የሚፈልገው። እዚ ናይ ሓድሽ ኪዳን ናብራ እምበኣር ኣብዚ ናብራ እዚ ክትነብሩ እዩ ዝደልየኩም። እንዳትረሱስ፣ መነሻ ጥቅሳችን ምንድን ነው? ከይትርስዕዎ መበገሲና ጥቕስን ኣበይ ነይሩ? New Testament life. ናይ ሓድሽ ኪዳን ናብራ ዝብል እዩ። ሃሌሉያ። ሃሌሉያ። የአዲስ ኪዳን ህይወት አሸናፊዎች ናቸው። ናይ ሓድሽ ኪዳን ናብራ ዕዉት ናብራ ኢኻ ትነብር። እግዚአብሔር ደግሞ ይጠብቃል። ሎሚ ከዓ ከምኡ ይጽበየና እግዚኣብሔር። እግዚአብሔር ይጠብቃል። ሎሚ ይጽበየካ ኣሎ እግዚኣብሔር። እግዚአብሔር ይጠብቃል። በቃ አሸናፊ እንድትሆን፣ ዕዉት ክትከውን ይጽበየካ ኣሎ እግዚኣብሔር። በጤንነት እንድትኖር፣ ብዓወት ብጥዕና ክትመላለስ ይጽበየካ ኣሎ። ዋጋው ተከፍሏላ። ተኸፊሉ እቲ አሸናፊ ህይወት። ዕዉት ዝኾነ ህይወት። ምንም የሆነ ተራራም ይሁን ዝኾነ ይኹን ዓይነት ነገር ካብ ቅድሜኻ ዘለሽ ታልፊዋለሽ። ዘሊልካዮ ክትሓልፍ እግዚኣብሔር ደልዩ። ጮክ ብላችሁ አሜን። ኣሜን በሉ። ኮንፌስ። እንዴት ነው ይሄ የአዲስ ኪዳን ህይወት የሚኖረው? እዚ ናይ ሓድሽ ኪዳን ናብራ ብኸመይ እዩ ዝንበር? አው እንዴት ነው ማኒፌስት የሚሆነው? ብኸመይ እዩ ዝግለጽ? የመጀመሪያ ማወቅ። መጀመርያ ዘድሊ እንታይ? ምፍላጥ። ህዝቤ እውቀት ስላጣ ጠፋ። ህዝበይ ሰኣን ፍልጠት ይጠፍእ እዩ ዝብል ናይ እግዚኣብሔር ቃል። My people, ህዝበይ፣ my people ህዝበይ is perished because of lack of knowledge. ሰኣን ፍልጠት ይጠፍእ ብለና። Perished because of lack of knowledge. እውቀት ስላጣ ጠፋ። ሰይጣን ኃይለኛ ስለሆነ አይደለም። እምነት እንድሕር ድየለ ፍልጠት ተደየለ የጥፋእካ እዩ። ሰይጣን ሓያል ስለ ዝኾነ ኣይኮነን ሰብ ዝጠፍእ። እውቀት የተሰጠውን ያለውን ስላላወቀ ጠፋ። እቲ ዘለዎ እቲ ዝተቐበሎ ነገር ስለ ዘይፈለጠ እዩ ሰብ ዝጠፍእ ዘሎ። አንዳንድ ሰው የዋህ ሰዎች አሉ። ሓደ ሓደ ለዋሃት ሰባት ኣለዉ። እግዚአብሔር ይደርስልኛል፣ እግዚአብሔር አይተወኝም። እግዚኣብሔር ኣይሓድገንን እዩ፣ እግዚኣብሔር በጽሓለይ እዩ ድብሉ ሰባት። ይኸውላችሁ፣ አያችሁ፣ ዳግም ስትወለዱ፣ ዳግም ስትወለዱ ልክ እንደ ህፃን ልጆች ናችሁ። ዳግም ትውለዱ ከለኹም ልክዕ ከም ሕፃን ኢኹም ትውለዱ። እግዚአብሔር ይንከባከባችኋል። እግዚኣብሔር ከም ቆልዓ ከም ትከባኸቦ ይከናኸነካ። 1 ዓመት፣ 1 ዓመት፣ 2 ዓመት፣ 2 ዓመት፣ 3 ዓመት፣ 3 ዓመት መገለጥ ይመጣላችኋል። ድንገት ይመጸልኩም። በወንጌል የሚያገለግል መገለጥ ያመጣላችኋል። ምግላጽ የምጻልኩም፣ ብወንጌል ዘገልግል ምግላጽ የምጻልኩም፣ ዝተፈላለዩ ነገር። ከዛ እኔ መጀመሪያ ጌታ እንደተቀበልኩ ጥርሴን አሞኝ ነበር። መጀመርያ ጎይታ ክቕበል ከለኹ ኩርምተይ ሓሚመ ነይረ። 14 ልጆች መስክሬ ከካቶሊክ ይዤ እንዲድኑ ቸርች አምጥቼ ነበር። 14 ሰባት ዝኾኑ ናብ ጸሎት ሒዘዮም መጺአ ንኽድሕኑ ካብ ካቶሊክ። ጥርሴ ግን ልሞት። ግናኸ ኩርምተይ ብጣዕሚ ቃንዛ ሞይትኒ። አያችሁ፣ አገልግሎትና፣ አሜን። ትርኢ ኣለኹም፣ ኣገልግሎትን በእምነት መቆም ሌላ ሌላ ነው። ብእምነት ደው ምባል ዝተፈላለየ ግን ነገር እዩ። የዛን ሰዓት አዲስ ክርስቲያን ነኝ። ግናኸ ሽዑ ሓድሽ ነፍሲ እየ። የ3 ወር ምናምን ክርስቲያን ነኝ። 3 ወርሒ ገለ ገይረ ነይረ ብጎይታ። እየተጸለየ እየተዘመረ አንድ ልጅ፣ አንድ ሰው አለ እዚህ ጉባኤ ጥርሱ የተፈወሰ ሰው አለ። እንዳተጸለየ እንዳተዘመረ ከሎ ሓደ ሰብ ሽዑ ኣብዚ ጉባኤ እዚ ሓደ ሰብ ኣለኻ ካብ ኩርምትኻ ተፈወስካ ኢልኒ። ከዛ ትዝ የለም፣ ሃሌሉያ ብዬ ስለዚ ትዝ ኢልኒ። መካከላቸው ገባ። ሃሌሉያ። ቸክ ተገበርክዎ የለን፣ ዘሊለ ማእኸሎም ኣትየ። በቃ ተፈወስኩ እኮ ምናምን ብዬ። ተፈዊሰ እኮ ኢለ ተሓጒሰ። ይህ እግዚአብሔር መልእክት ትክክል ነው። ሃሌሉያ። እዚ ናይ እግዚኣብሔር መልእኽቲ ትኽክል ኢለ ተሓጒሰ። 2 ዓመት በኋላ 2 ዓመት ምስ ገበርኩ ሐሚሜ። ሓሚመ the same። ከዛ እንደሱ ጠበቅኩ። እንደዛ ከምኡ ከዓ ተጸብየ፣ መልእኽቲ ክመጸለይ ተጸብየ። ብጠብቅ የለም። ተጸብየ። ባሰ። መሊሹ ገዲድኒ። ሆስፒታል። ጎየ ናብ ሆስፒታል ከይደ። ከዛ ተናዶ፣ ጌታ ሆይ ለምን? በቃ ሓሪቐ ሽዑ፣ እግዚኣብሔር ንምንታይ ኢለ። እዛ ሰዓት I'm baby, I was baby. እቲ መጀመርያ ሕፃን እየ ነይረ። ህፃን ስትሆኑ እግዚአብሔር እነ ሳሚ ሲጸልዩላችሁ፣ እነ ጋሼ እነ ሳሚ ሲጸልዩላችሁ፣ ሳሚ፣ ሳሚ፣ ሁለቱም ሳሚ ሳሚ፣ ናቸው። ኦ፣ ደብል ሳሚዎች ሲጸልዩላችሁ ትፈወሳላችሁ። ስለዚ በቃ ህፃናት ክትኮኑ ከለኹም ኢዶም የንብሩልኩም በዓል ሳሚ በቀላሉ ትፈወሱ። ትፈወሳላችሁ። ብቐሊሉ ትፈወሱ። ለምን? ህፃናቶች ነን። ምክንያቱ ህፃናት ኢኹም። ከዛ ግን ማደግ አለባችሁ። ግና ካብኡ ክትወፁ ኣለኩም፣ ክትዓብዩ ኣለኩም። የተሰጣችሁ ማወቅ አለባችሁ። እቲ ዝተዋህበኩም ነገር ክትፈልጥዎ ክትክእሉ ኣለኩም። ህፃን ልጅ እያለ ጡጦ ሲል ምንድን ነው የምታደርጉት? ህፃን እንድሕር ደኣ ኮይኑ ቆልዓ እንድሕር በኺ እንታይ ኢኻ ትቦ? ጡጦ። ጡጦ ኢኻ ትቦ ትፈልጡ። ጸጥ ይላል። ጸጥ ይብል። አይደለ? ኣይኮነ እንድዩ? የ10 ዓመት ሆኖ ቢልስ? ወዲ 10 ዓመት ቆልዓ ተበለኸ? ጥፊ ነው። ጽፍዒት እዩ ዝወሃቦ። ለምን? ንምንታይ? ሂድ ቆሪስካ ብላ። ኪድ ቆሪስካ ብላዕ ምባል ማለት እዩ። ልክ ነው፣ ልክ አይደለም? ስፒሪቹዋሊም ልክ እንደሱ ነው። መንፈሳዊ ከምኡ እዩ። እያደጋችሁ መሄድ አለባችሁ። እንዳዓበኹም ክትከዱ ክትክእሉ ኣለኩም። የእናንተ ተራ አለ። ሰይጣን ሲመጣ በጥፊ ምትሉ። ናትኩም ተራ ኣሎ ማለት ሰይጣን ክመጽእ ከሎ ኣላድድዎ ብቆልዓ። Down Jesus name፣ በመገረፉ ቁስል ተፈወሰ። ረሓቕ በልዎ። ሃሌሉያ። ስምብራቱ ሓውየ ይበልዎ። ሲታመም ኖ፣ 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 ተፈውሻለሁ። ተፈዊሰ ይበልዎ። ሳሚ ጸልየልኝ፣ ነቢይ፣ ነቢይ። ኖ። ጸልየለይ ምባል ኣይኮነን ኩሉ ግዜ ማለት እዩ። 10 ዓመት ህፃን ልጅ ኳስ ጡጦ ይዞ እያለ ኳስ ሲጫወት ብታዩ ምን ትላላችሁ? ወዲ 10 ዓመት ቆልዓ ጡጦ ኣፉ ገይሩ ኩዕሶ ክጻወት ተትሪእዎ እንታይ ምበልኩም? ኣብዚ ጸገም አለው። ጸገም፣ ችግር አለበት ባላችሁ ኣብዚ አካባቢ something is wrong. ያ፣ ጸገም ኣለዎ ምበልኩም ነይርኩም። ስፒሪቹዋሊም ላይ እንደሱ ነው። ኣብቲ መንፈሳዊ ዓለም እውን ልክዕ ከምኡ እዩ። እድሜያችሁ በጌታ እየቆያችሁ ተሎ በሽታ ሲመጣ ኖ፣ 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 go, go in Jesus, go, go. ኣብ ጎይታ ብዝጸናሕኩሞ መጠን ሕማም ክመጽእ ከሎ ኪድ ኢኹም ክትብልዎ ዘሎ። አሁን ባለቤቴ የሚያማቸው ሰዎች፣ በትግርኛ ልናገር ፈልግ፣ ሶሪ። ባለቤቴ እኛ ቸርች የሚያማቸው ሰው ሲመጣ እኔ ካሌለው ቁጭ ብላ ታስተምራቸዋለች። እንድሕር ደኣ ድሓሙ ሰባት መጺኦም ሕጂ በዓልቲ ቤተይ ኮፍ ኣቢላ ተምህሮም። ምስክርነቴን ትነግራቸው፣ የእሷን ምስክርነት ትነግራቸዋለች። ናታ ምስክርነት ትነግሮም፣ ናተይ ምስክርነት ራሳቸውን ትነግሮም። እንዲፈወሱ ታደርጋቸዋለች። ርእሶም ክኢሎም ክፍወሱ ተተባብዖም። ጸልያ ትጠብቀኛለች። ጸልያ ትጽበየኒ ማለት እዩ። በቃ እኔ ስመጣ ጦጣ በቃ ሻይ ጠጥቼ አብሬያቸው እወጣለሁ። ስለዚ ኣነ ክመጽእ ከለኹ ሻይ ሰቲኻ ምውጻእ እዩ ማለት እዩ። አያችሁ፣ ራሷን ፈውሳ ለሌሎች ፈውስ በረከት ሆነች። ስለዚ ርእሳ ተፈዊሳ ንኻልኦት ከዓ ንፈውሲ ምኽንያት ትኸውን ኣላ። ጌታ ይመስገን። ክብሪ ንኣምላኽ እስቲ ይኹን። የገባችሁ አሜን። ዝተረዳእኩም ኣሜን። ሃሌሉያ። በእናንተ ውስጥ በቂ ኃይል አለ። ኣብ ውሽጥና ሙሉእ ዝኾነ ናይ እግዚኣብሔር ሓይሊ እመኑ ኣሎ። ይሄንን። ማንኛውንም ነገር የመለወጥ አቅም አላችሁ። ዝኾነ ይኹን ነገር ክትልውጥሉ ትኽእሉ ዓቕሚ ብቕዓት ኣለኩም። ምንም አይነት ተራራ ዝኾነ ይኹን ዓይነት ጎቦ ተናገሩበት። ተዛረብዎ። እናንተ አይደለም የምታፈርሱት። ንስኻትኩም ኢኹም ተፍርስዎ። ዞዬ አለ። ናይ ኣምላኽ ህይወት ኣሎ ውሽጡ። እስቲ በሉ፣ የእግዚአብሔር ህይወት። ናይ እግዚኣብሔር ህይወት። የእግዚአብሔር ህይወት ናይ እግዚኣብሔር ህይወት በእኔ ውስጥ አለ። ኣብ ውሽጠይ ኣሎ። ጮክ በሉ፣ የእግዚአብሔር ህይወት ናይ እግዚኣብሔር ህይወት በእኔ ውስጥ አለ። ኣብ ውሽጠይ ኣሎ። አሸናፊ ነኝ። ሰዓሪ እየ። ሃሌሉያ፣ አሸናፊ ነኝ። ሰዓሪ እየ። አሜን። ኣሜን። ጠዋት ስትነሱ victorious, I am victorious ኣነ person. ዕዉት እየ። አንዳንድ ሰዎች ሲነሱ ጠዋት እንደዚህ፣ "ዛሬ ደግሞ ምን እንዲሆን?" ክትስኡ ከለዉ ኣታ ሎሚ ኸ እንታይ ከጓንፈኒ ይኸውን ይብሉ። ጠዋት ሃሌሉያ። ንጎ ክትስእ ከለኻ ክብሪ ንኣምላኽ ኢልካ ተስእ። ከምኡ ኢልካ ተስእ። ይሄ ህይወት እናንተ ናችሁ ጭምድድ የምታደርጉት፣ እናንተ ናችሁ ኤክስፓንድ። ነዚ ህይወት እዚ ንስኻትኩም ኢኹም ትሕዝዎ፣ ንስኻትኩም ከ ኢኹም ትዝርግሕዎ፣ ክወፅእ ትገብርዎ። ሰዓት አለኝ ትንሽ ብያለሁ። ስሙኝ እስቲ፣ ይሄን ስሙ እስቲ፣ አስቡት። እዚኣ ስምዑኒ እስኪ፣ እዚኣ ድንገት ሕሰቡ። ይሄ ከባድ ነው ትምህርቱ ብትሉ እንኳን አስቡት። እዩ፣ ኢየሱስ በውሃ ላይ ሄደ አይደለ? የሱስ ብማይ ተመላሊሱ ኣሎ። አይደለ? እወ። ምንድን ነው ያለው ለጴጥሮስ? ንጴጥሮስ እንታይ ኢልዎ? ኖ፣ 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 ይሄ የኔ ብቻ ነው አለው እንዴ? ኖ፣ ኖ፣ ክመጽእ ምስ በሎስ፣ ኣዘን ምስ በሎሲ፣ እዚ ናተይ ጥራይ እዩ፣ ኣይትምጻእ ኢልዎ ድዩ? ምንድን ነው ያለው? እንታይ ኢልዎ? ንዓ ኢልዎ። Come on. ንዓ ኢልዎ። ሃሌሉያ። ክብሪ ንኣምላኽ ይኹን። በውሃ ላይ መሄድ? አዎ፣ come on. ኣብ ማይ ምኻድ ምስ በሎ፣ እወ፣ ንዓ ኣጆኻ ኢልዎ። By the way, English word ነው የተናገረው። Come ነው ያለው። Come ደግሞ ለሁሉም ነው። ሁላችሁም ኑ ነው። ሕጂ ብእንግሊዝኛ እንድሕር ወሲድና ንኹሎም እዩ። ንዑ ኢልዎ። Come. ንኹሎም ይምልከት እዩ። ሱፐርናቹራል ኑሮ እንድትኖሩ ይፈልጋል። ስለዚ እግዚኣብሔር ኪኖው እቲ ባህርያዊ ነገር ክንመላለስ ይደልየና እዩ። ሌላ ቦታ ላሳያችሁ። ኣብ ካልእ ቦታ እውን ጀልባ ተናወጠች። እታ ማዕበል ከናውፃ ጀሚሩ ነታ መርከብ። እኛ የምንችለው ኢየሱስ ባህሩን ማነው፣ ምንድን ነው? ና በሉን ምናምን ጸጥ በለው አይደለ? ንሕና ንብል እንታይ እዩ? በቃ የሱስ ነቲ ማዕበል ጸጥ ኣበሎ ኢና ንብል። ኖ፣ ኖ፣ እግዚአብሔር ግን እንደሱ አይፈልግም። እግዚኣብሔር ግን ከምኡ ኣይደልን እዩ። ኢየሱስ ምንድን ነው ያለው? የሱስ እንታይ ኢልዎም? እምነት የጎደላችሁ፣ የት አለ የእናንተ እምነት? ጉድላት እምነት፣ ኣበይ ኣላ እምነትኩም ኢልዎም። ምን in other way ምን እያለ ነው? እንታይ ማለት እዩ? ለምን አላዘዛችሁትም እያለ። ንምንታይ ባዕልኹም ደይትእዝዝዎ፣ ደይትዛረቡ ማለት እዩ። Where is your faith? ኣበይ ኣሎ እምነትኩም ኢልዎም። ስለዚህ እግዚአብሔር በእምነት እንድንሄድ ይፈልጋል። ስለዚ እግዚኣብሔር ብእምነት ክንከይድ ደልየና። በፊታችሁ ያለው ተራራ ተገለበጠ። ኣብ ቅድሜኹም ዘሎ ተራራ ተገልቢጡ ኣሎ። ከዚህ ቃል የተነሳ ተገለበጠ። ካብዚ ቃል ዝተላዕለ ተገልቢጡ ኣሎ። እኔ አሁን የተከራየሁበት ቤት ኣነ ዝተኸራኽዎ ገዛ በ3 ወር 150 ሺህ ብር ነው የምከፍለው። ኣብ 3 ወርሒ 150 ሽሕ ዝኸፍል። 150 ሺህ። 150 ሽሕ ብር። ብዙ ሰው እኞኞኞኞኞኞ አለ። በጣም ተናደደ። የቸርች ልጆች ተናደዱ። ብዙሓት ሰባት ተቖጢዖም፣ ሓሪቖም። ግን 23 ቸርች አለን። ግና ኸ 23 ቤተ ክርስቲያን ኣሎና። ዋናው ኦፊስ ነው። ቀንዲ ኦፊስ ኣብኡ እዩ። በየ6 ወር ስልጠና አለ። ኣብ ነፍሲ ወከፍ 6 ወርሒ ስልጠና ኣሎ። ስለዚህ ሰፊ ቦታ ፈለግኩ። ስለዚ ሰፊሕ ገዛስ የድልየኒ ነይሩ። እግዚአብሔር ይችላል። እግዚአብሔር ሆይ በቃ that's it፣ በቃ አመንኩት። እግዚአብሔር እግዚኣብሔር ይኽእል ኢለ ንእግዚኣብሔር ኣሚነዮ። ሃሌሉያ፣ thank you። የሚያስፈልገው ትሞላለህ። ሃሌሉያ። ክብሪ ንኣምላኽ ይኹን። ዘድልየኒ ዘበለ ትመልእ ኣምላኽ ንስኻ ኢኻ ኢለዮ። ጠዋት እነሳና ሃሌሉያ። ንግሆ ተስኤ ክብሪ ንኣምላኽ ይብል። ቤቱን ዞረን ሃሌሉያ። ነቲ ገዛ እንዳዞርኩ ክብሪ ንኣምላኽ ይብል። ጌታ ሆይ ወይኔ ጠፋእኹ ኣይብልኒ። ሃሌሉያ። ክብሪ ንኣምላኽ ይብል። እስቲ ሃሌሉያ በሉ። ሃሌሉያ እስኪ በሉ። አፋችሁ በዚህ ይሙላ። አሜን። እስቲ ጮክ በሉ። ሃሌሉያ። ሃሌሉያ። በቃ ጮክ፣ ሃሌሉያ። ከዛ በሚያስደንቅ ሁኔታ ከጀርመን ሀገር አንድ ሰው ፊቴን አያውቀው ምኔን አያውቀው። ድሕሪኡ ብዘገርም መንገዲ ካብ ሃገረ ጀርመን ርእኒ ዘይፈልጥ፣ ዘይፈልጠኒ ሰብ 120 ሺህ ብር ሰጠኝ። 120 ሽሕ ሂብኒ። 30 ሺህ ነው የነበረኝ፣ ሞላሁ። እቲ 30 ሽሕ መሊኦሉ ናተይ። በሚቀጥለው ምን አለኝ? ኣብ ዝቕጽል እንታይ ኢሉ? እግዚአብሔር ብሎኛል። እግዚኣብሔር ተዛሪብኒ። ካሁን በኋላ ድሕሪ ሕጂ በየወሩ 60 60 ሺህ እሰጥሃለሁ አለኝ። ወርሓዊ 60 ሽሕ ክሰደልካ ኢሉ። ሃሌሉያ። ክብሪ ንኣምላኽ ይኹን። አያችሁ፣ የእምነት እርምጃ እግዚአብሔር አምናችሁ ስትሄዱ there is the way. ንእግዚኣብሔር ኣሚንኩም ክትስጉሙ ከለኹም መንገዲ ኣሎ ኩሉ ግዜ። God has the way. እግዚኣብሔር መንገዲ ኣለዎ። የእምነት እርምጃ እግዚአብሔር፣ አያችሁ፣ እግዚአብሔር እናንተ ነው የሚጠብቀው። የአዲስ ኪዳን ህይወት ይሄ ነው። ናይ ሓድሽ ኪዳን ናብራ እዚ እዩ። እግዚኣብሔር ንዓኹም እዩ ዝጽበ። እስቲ ራሳችሁን ጠይቁ። አያችሁ፣ አሁን ነገርኳችሁ። ኢየሱስ "Where is your faith?" አላቸው። ምን ማለቱ ነው? አሁን በለሲቷ ራሷ ነቲ ኣብኡ እምነትኩም ዳ ኣበይ ኣላ ኢልዎም። እንደገና ኸዓ ነታ በለስ ክንርኢ ከለና ዋው ኢየሱስ እንደዚያ ሲል ተገሪሞም የሱስ እዛ ትማል ዝረገምካያ ገለገለ ክብልዎ ከለዉ እዚህ ይሄ እኮ ብቻ አይደለም ማለት እዚ ጥራይ ኣይኮነን ኢልዎም። ተራራውን ተነቅለ ባህር ውስጥ ግባ ብትሉት ነቲ ኸረን ከማን ተላዒልካ ናብ ባሕሪ እቶ ተበልኩሞ። Do you know why? በቃ እግዚአብሔር ይሄን የሚፈልገው። እግዚኣብሔር እዚ እዩ ዝደሊ። ለምን? ንምንታይ? ምድር የእግዚአብሔር፣ ሰማያት ሰማያት የእግዚአብሔር ነው። ሰማያት ናይ እግዚኣብሔር ሰማያት እዩ። ምድር ግን የሰው ናት። ምድሪ ግን ደቂ ሰባት ሃቦም እዩ ዝብል። አንተ አስተካክለው። ንስኻ ኢኻ ተስተኻኽሎ። አንተ እኔ ነው የምናስተካክለው። ንሕና ኢና ንዓዮ። ተቃራኒ ሆኖ ሊቆም ይችላል። ዝቃወም ነገር ክመጽእ ይኽእል እዩ። Just pray. ግናኸ ብእምነት ደው According the word of God. ብመጽሓፍ ቅዱስ መሰረት። ኮማንድ፣ ያው መጽሐፍ ቅዱስ ላይ ለምኑ ዝብል የለም። ከማን ለምኑ ዝብል ኣይንረክብን ኢና። ለምኑ አይልም። አስክ ነው የሚለው። ሕተቱ እዩ ዝብል። አስክ፣ በቃ። ሕተቱ። አስክ። ጠይቅ የምትፈልጉ ነው። አስክ። ሃሌሉያ። ክብሪ ንኣምላኽ ይኹን። ይሄ የአዲስ ኪዳን ህይወት ነው። እዚ ናይ ሓድሽ ኪዳን ናብራ እዩ። ጌታ ይመስገን። ክብሪ ንኣምላኽ ይኹን። ለምን? ንምንታይ? በክርስቶስ ስለተሰራ። ብክርስቶስ የሱስ ስለ ዝተሰርሐ። ኤቭሪቲንግ እሱ ጨርሶ ስለሄደ። ንሱ ኩሉ ወዲእዎ ስለ ዝኸደ። በተጨረሰ ስራ ላይ ነው የምንኖረው እኛ። ኣብቲ ዝተወደአ ስራሕ ኢና ንልና ንሕና። ባለቀ ስራ ላይ። ኣብ ውዱእ ስራሕ ናይ ክርስቶስ። የሚያልቅ፣ ከእንግዲህ በኋላ የሚመጣ ነገር የለም። ድሕሪ ሕጂ ዝፍጸም ስራሕ ነገር የለን እኮ እዩ። ሃሌሉያ። ክብሪ ንኣምላኽ ይኹን። አሁን እዚህ ውስጥ የታመማችሁ ሰዎች አላችሁ? ኣብዚ ዝሓመምኩ ሰባት ኣለኹም? እውነት እነግራችኋለሁ፣ የለም። ክነግረኩም ብሓቂ ከዚህ ቃል የተነሳ የለም። ካብዚ ቃል ዝተላዕለ የለን ሕማም። ቃል ግን ግቡ። ነቲ ቃል ንበሩ። ሁልጊዜ እንደምታዙት። ነቲ ቃል ተዛረብዎ። በእናንተ በምትፈልጉት ነገር ላይ እዘዙት። ኣዝዝዎ። በዚ ትደልይዎ ነገር ኩሉ ተዛረብዎ ነቲ ቃል። እግዚአብሔር ያንን ነው የሚፈልገው። እግዚኣብሔር ንሱ እዩ ዝደሊ። ከዚህ ነው ህይወት የሚወጣው። ህይወት ካብዚ እዩ ዝፍልፍል። ከውጭ አትጠብቁ። ካብ ደገ ኣይትጸበዩ። ከዚህ ውስጥ ይወጣል። ካብ ውሽጢ ዝወጽእ። ከዚህ ወጥቶ ነው የሚመታው። ካብዚ ወፂኡ ነገራት ከውስጣችሁ መጥቶ ይመታዋል። ሩቅ አታርጉት። ርሑቕ ኣይትረኣዩ። እኔ የቅርብ አምላክ እንጂ የሩቅ አምላክ አይደለሁም አለ። ኣነ ናይ ቀረባ ኣምላኽ እምበር ናይ ርሑቕ ኣምላኽ ኣይኮንኩን እዩ ዝብል እግዚኣብሔር። ጌታ ይመስገን። ሃሌሉያ። ኣሜን። ትንሽ እንጸልይ። እሺ። አሜን። እጆቻችንን ከፍ አድርገን ሁላችን ቆመን ትንሽ እንጸልይ። ሃሌሉያ። ሃሌሉያ። ኩላትና ሃሌሉያ። ዘለና ክንትስኢና እሞ ክንጽሊ ኢና ኣምላኽ ይመስገን። ሃሌሉያ። ሪማማ ዱራ ላባጋናና። Glory to God። እስቲ ቀድስ እጆቻችን ከፍ አድርገን ሃሌሉያ። እስቲ አመስግኑት። ሃሌሉያ። እግዚአብሔር ይባረክ። ሃሌሉያ። ኤማንቶስ ማባራን ዱራና ማክራ ላባ ሹለ ለቢጋን ቶሎ ለቦዲያ። Glory to God, glory to God, glory to God, glory to God. ራካስካሽ ክብሪ ንኣምላኽ። አንድ ነገር ልንገራችሁ። ሓደ ነገር ክነግረኩም። መንፈስ ቅዱስ በውስጣችሁ አለ። ናይ እግዚኣብሔር መንፈስ ኣብ ውሽጥኩም ኣሎ። አሁን ሪቫይቭ እሁድ በሱ ኤሪያ ላይ አስተምራለሁ። ሰንበት ኣብ ዙርያኡ ኢና ክንዛረብ። በመንፈስ መመራት የሚለውን ሲሪየስ ብመንፈስ ምምራሕ አስተምራለሁ። ዝብል። ግን አሁን ስሙኝ፣ እዩኝ አንዴ። የእግዚአብሔር መንፈስ በእናንተ ውስጥ ላይ መንቀሳቀስ ይፈልጋል። ናይ እግዚኣብሔር መንፈስ ኣባኻትኩም ክንቀሳቐስ ደሊ ኣሎ። ኦቨርፍሎ ማድረግ ይፈልጋል። ክንቀሳቐስ ክውሕዝ ደሊ ኣሎ። አሜን። ኦቨርፍሎ። ክውሕዝ ይደሊ። አስተሳሰባችሁን ሊቆጣጠር፣ ኣተሓሳስባኹም ክቆጻጸር፣ ነገሮቻችሁን ሊቆጣጠር። ነገራትኩም ኩሉ ክቆጻጸር። ድንገት ትንሽ ጊዜ ካለን እንጸልያለን። በእጆቻችሁ በእግራችሁ በምናምን እሳት ሊሰማችሁ ይችላል። ብዝተፈላለየ መንገዲ ክስማዓኩም ይኽእል እዩ። ኣብ ኢድኩም ሓዊ ክስማዓኩም፣ ንፋስ ክስማዓኩም ይኽእል እዩ። እንደ ሙቀት ሊሰማችሁ ይችላል። ዝተፈላለየ ስምዒት ክስማዓኩም ይኽእል እዩ። ዘይት ነገር ሊሰማችሁ ይችላል። ዘይቲ ክስማዓኩም ይኽእል እዩ። መንፈስ ቅዱስ ንፋስ አይደለም። ግን ንፋስ ኣይኮነን፣ መንፈስ ቅዱስ ኣምላኽ እዩ ንሱ። ህይወታችሁን ሪፍሬሽ ያደርገዋል። ህይወትኩም ይሕድሶ እዩ። የአዲስ ኪዳንን ህይወት እንድትኖሩ የሚያደርጋችሁ መንፈስ ቅዱስ ነው። ናይ ሓድሽ ኪዳን ናብራ ክትነብሩ ዝገብረኩም መንፈስ ቅዱስ እዩ። ጸሎታችሁ አይደለም፣ ጸሎትኩም ኣይኮነን። መንፈስ ቅዱስ ነው። መንፈስ ቅዱስ። ሊረዳን ነው በዚህ ያለው። እስቲ ሁላችሁም እጆቻችን ዘርግተን ሃሌሉያ። ሃሌሉያ። እጆቻችን በኃይል እንድንዘረጋ እፈልጋለሁ። ኩላትና ኣእዳውና ዘርጊሕና። ሃሌሉያ። መንፈስ ሃሌሉያ። ቅዱስ። ራማማ ሶቶሎ ለቤጋንታ። ሆሊ ስፒሪት ራካስካ ሼደ ክላንታን ኮረካሳ ማሻኩራ ክላዲናንቶን ከራካሳ። እንባርክሃለን መንፈስ ቅዱስ። ሻፑራ ፓፓ ካስካ ሽትክላስ። ሆሊ ስፒሪት ሪካ ሹደ ኪአንቲን ክላዲናንቶን ከራካሳ። ናይ እግዚኣብሔር መንፈስ ሮቦ ሴለለ ቤጋና። Glory Holy Spirit, glory, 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 glory። እስቲ ንገሩት፣ እግዚአብሔር ሆይ በሉት እስቲ። ናይ እግዚኣብሔር እሳት፣ ናይ እግዚኣብሔር መንፈስ። እስቲ እግዚአብሔር በሉ። እግዚኣብሔር በሉ። በአንተ ደስ ይለኛል። ብኣኻ ደስ ጮክ በሉ። እግዚአብሔር ሆይ እግዚኣብሔር በአንተ ደስ ይለኛል። ብኣኻ ደስ ይብለኒ። ደስ ይለኛል። ደስ ይብለኒ። ሃሌሉያ። ክብሪ ንኣምላኽ። ሃሌሉያ። ሃሌሉያ። Glory to God። እጆቻችሁ ከፍ አድርጋችሁ ክብሪ ንኣምላኽ ይኹን። ሃሌሉያ። I need the Holy Spirit moving. ሃሌሉያ። ሃሌሉያ። ኤምፓክራክላዲያ ኖንታንኮሳ ሻክሪክላዲና ቶንካላካሳ። ሃሌሉያ። አባት መንፈስ ቅዱስ ሺፓኑን ታምፖለሜ ካፖሳ። Glorious God, glorious God, glorious God, glorious God, precious God. ማሻኩን አንቶሳ። አባት መንፈስ ቅዱስ፣ ኦ ሃሌሉያ። ላንቶሳ ካሳ ሻክሩክ ላዲን አንቶን ካራካያ ማሳ ሻፔራ ክላዲያኖን ታንኮረሜ ካፖሳ ማምባራ ባጊያናን ታንስኮሺ ዳክሊን ታንኮረሜ ካፖስ ኢላ ሚክራ ክላዲያኖን ታንኮረሜ ካፖሳ ሼክራ ክሎዳኒያን ቶን ካራኪያ ማሳ ሻምፓንዳ ናንቶን ታንኪሪ ክላንዳ ላኮራ ካሳ። ብርሃን ኣብ ጸልማት የብርህ፣ ጸልማት ከይሓዞን ጽሑፍ እዩ። ይለዓል፣ ጸልማት ዘበለ ይለዓል፣ ሕማም ዘበለ ይለዓል፣ ስቓይ ዘበለ ይለዓል። ብክርስቶስ ኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት ይሕለፍ። መንፈስ ቅዱስ ሼክላንቶን ካራካሳ። ማጋባራን ዱራና ማጋና ማሱ ፓላላ በጋና ማሱ ታላላ በጋና ማሳ። ብርሃን፣ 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 ብርሃን። የስ፣ ናይ ክርስቶስ የሱስ ብርሃን፣ ንኣምላኻዊ ብርሃን፣ ናይ ኣምላኽ ህይወት ኣብ ዘለዎ ጸልማት ደው ክብል ኣይክእልን። Yes, we speak the word. We speak the word. ቃል ንዛረብ ኣለና። ቃል እምነት ንዛረብ ኣለና። ሬቤቤ ሸደለ ቤጎሎ ለቦሳ ቱራና ማጋና ለማሳ ታላላ ሜጋንቶ ቦሻ ላይ ፔዶ ሰኮሎ ለቤለ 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 ለቦሲያ። ይለዓል። ጸልማት ዘበለ ይለዓል። ሃሌሉያ። ጸጥ እንበል። እጆቻችሁን ብቻ ዘርጉት። ሃሌሉያ። ጸጥ ኢልና ኣእዳውና መንፈስ ቅዱስ። ሃሌሉያ። መንፈስ ቅዱስ። ሃሌሉያ። ሃሌሉያ። ሸክሮክላዲያኖን ታንካሳ። ሃሌሉያ። ውስጣችሁን ይነቀንቀዋል። የእግዚአብሔርን ህይወት ያነሳሳላችኋል። አሜን። ሃሌሉያ። አሜን። የእግዚአብሔር ህይወት ይንቀሳቀስ፣ አሜን። ወደ ውጭ ይፍሰስ፣ አእምሯችሁን ይቆጣጠር። ሃሌሉያ። ዞዬ God kind of life ሮካስ ካሽ ዲክላሳ። ሃሌሉያ። ማንም ምንም አይነት ጨለማ፣ ምንም አይነት በፊታችሁ የሚያስለቅሳችሁ ቢኖር በጌታ በኢየሱስ ስም ከዚህ መንፈስ፣ ከዚህ ህይወት የተነሳ በኢየሱስ ስም የተሰበረ ይሆን። በኢየሱስ ስም አልሻገር፣ እንዳትሻገሩ በፊታችሁ የቆመ ሁሉ በጌታ በኢየሱስ ክርስቶስ ስምና ስልጣን ይሰበር። ብሽም የሱስ ይሰበር። ሸኮራ ሰበር ብክርስቶስ ኢየሱስ ያው ሽም። ማባራኪ ላባራ ላባጋንቶ ቦሻ። መኸላእታ ዘበለ፣ ኸልካሊ ዘበለ፣ ቀጽሪ ዘበለ ኩሉ ብክርስቶስ ኢየሱስ ስም ይለዓል። ይለዓል በኢየሱስ ክርስቶስ ሽም። ኦክላዶናንቶስ። ሮካናንታስ። ኢንጆይ አድርጉት የእግዚአብሔር ህልውና። መንፈስ ቅዱስ። አንዳንድ ሰዎች አላችሁ፣ በእግሮቻችሁ ላይ ከታች ወደ ላይ ሲመጣ ያለው ሮካዲናንታስ ካሺ ገለ ሰባት ኣብ እግርኹም ካብ ታሕቲ ንላዕሊ ዝርኢ ነገር፣ ዝወፅእ ነገር ይርኢ ኣለኹ። መንፈስ ቅዱስ፣ እባካችሁ ክፍት አድርጉለት ለመንፈስ ቅዱስ። Sweet Holy Spirit፣ sweet፣ ጣፋጭ መንፈስ ቅዱስ፣ ጥዑም መንፈስ ቅዱስ። ሃሌሉያ። ራኩስ ካሺ ደክሎን ታንካላካሳ። መንፈስ ቅዱስ። ሺካኖን ላክራክላዲያኖን ታኮስካ ሸፓኖን ታምፖረሜ ካፖስ ካሺ ደክላሳ ሸክራክሎዳኒያን ቶንካራከያ ማስ ካሺ ደክላሳ። ክፈትሉ ኣምላኽ መስገን። Let it pass. ይሕለፍኩም። Let it flow, let it flow. ሃሌሉያ። ሪማ ማሳ። ርእስኹም ኣይትእሰሩ ኣምላኽ መስገን። ጀስት ፍትሕ በሉ። ሃሌሉያ። ማማ ማሶ ታራዳባ ክሬደ በለለ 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 ቦሳን ካላላባ ዱረ ለቤ ከናና ማሳ። ባርካለን። We bless you, we bless you, we bless you, we bless you. በለለ ቦሳንዳ። ሆሊ ናይ እግዚኣብሔር መንፈስ። ሮባባ ሸለለቢ ኮንትሮቦ ዲናና ማክላላ ባዳላ በለለቢ ክራማን ታላላባዲያ። ናይ እግዚኣብሔር መንፈስ ሪፓማማ ሳታራና ማጋናና ማሳቱራንዳ። ሃሌሉያ፣ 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 ሃሌሉያ። Touch, touch, Holy Spirit, touch, Holy Spirit, touch, Holy Spirit. ምትንኻፍ ይኹን፣ ምትንኻፍ ይኹን ብሩኽ መንፈስ ቅዱስ። ኮኔክት አድርጉት ራሳችሁን ከመንፈስ ቅዱስ። ኮኔክት አድርጉት። ጸጥ በሉ። ሃሌሉያ። ኮኔክት አድርጉት ከመንፈስ ቅዱስ። የሞተ ነገር ሁሉ ይነሳል። በኢየሱስ በውስጣችሁ የእግዚአብሔር መንፈስ ያንቀሳቅሳችኋል። New life in Jesus' name. ሸክሮክላንቶን ካላካያ ማሳ። We praise you, Father. We praise you. ራኮስ ካሽትክላንታ። መንፈስ ቅዱስ ላፖራ ፓክላካ ላክሮክላዲያ ኖንታን ኮሬካስ ካሽትክላማንታን ኮሬካሳ ማሻንዲናንቶስ ካሺድክሎሞ እንታን ኬሬሜካፖስ ሸክራክሉዳ ኒያንቶን ከራካሳ። በጌታ በኢየሱስ ስም የደከመ ጉልበት ሁሉ ይበረታል። ኤባዲያ ኖንታን ኮሬሜካፖስ ካሽድክላንታን ኮሬሜካፖስ ሸክራክሉዳ ኒያንቶን ከራኪያ ማስካ ሽድክላስ ሻፔራ ፓፓክላንዶ ላንኩንታን ከራኪያ ሞሳ። ዝሞተ ነገር ህይወት እዛረብ ኣለኹ በሰዓት ብየሱስ ክርስቶስ ስም። ኣታ ዓብዪ ጭፍራ መን ኢኻ? ጽሑፍ እዩ በኢየሱስ ስም። ዝነቐጸ ዓጻጽምቲ ብየሱስ ክርስቶስ ስም ህይወት እዛረብ ኣለኹ። ዝነቐጸ ዓጻጽምቲ ብሽም የሱስ ክርስቶስ ህይወት እዛረብ ኣለኹ። ናተይ ነገር ሞይቱ እዩ። ናተይ ነገር ኦሮማይ ኣብ ዝተባህለ ብክርስቶስ ኢየሱስ ስም ኣምላኻዊ ህይወት እዛረብ ኣለኹ። ህይወት እዛረብ ኣለኹ በኢየሱስ ስም። ሮቦቦ ሽላላላላላባጋንታ ኣብ ዝተበላሸወ ነገር ብየሱስ ክርስቶስ ስም ናይ እግዚኣብሔር ህይወት እዛረብ ኣለኹ። ኣብ ዝተመሳቐለ ነገር ብየሱስ ክርስቶስ ስም ናይ እግዚኣብሔር ህይወት እዛረብ ኣለኹ። ኣብ ዝተመሳቐለ ነገር፣ ኣብ ተበላሸወ ነገር፣ ድንግዝግዝ ኣብ ዝበለ ነገር ናይ እግዚኣብሔር ብርሃን እዛረብ ኣለኹ። God's light ሪፓሺ ከደለቤሌሌቦ ሳንተላላባጋና ማሳ። ኣብኡ ህይወት ነበረ፣ እታ ህይወት ከዓ ብርሃን ሰብ ነበረ። ጽሑፍ በኢየሱስ ክርስቶስ ስም ጸልማት ዘበለ ኩሉ ይለዓል ይብል ኣለኹ። ሻሻሻ ማንቶሳ ካንታን ኮሬካሳ። ሃሌሉያ። ክብር ለኢየሱስ ይሁን። አሜን። በጣም ከብዶኛል። ረጅም ጊዜ ወስዷል በእኔ ላይ። አልለቅም ብሎኛል። ከኔ ጋር ጸልይ በእምነት የምትሉ የደም ካንሰር፣ ካንሰር፣ ጆሮ ማይሰማ እንደዚህ ካለ ምናልባት ብዙሕ ዘሸገረኩም ከቢድኒ፣ በቃ ካባይ ክኸይድ ኣይከኣለን ትብሎ፣ እዚ ዘሸግረኩም ነገር ተሎ፣ ካንሰር ድዩ፣ ናይ እዝኒ ጸገም ድዩ፣ ዝተፈላለየ ነገር ትሕር ኣሎ ኮይኑ ክትወፁ ትኽእሉ ኢኹም፣ ጽልዩ። ትናንሹን ከእናንተ ዲል አድርጉት፣ እምነት ይሆናቸዋል። ብእምነት እስኪ ዲል ግበሩ ኣጆኹም። ኃይለኛ የሆነ ግን ካንሰር ያለበት፣ ደም ካንሰር፣ ናይ ደም ካንሰር ዘለዎ ሰብ ኣለና ድዩ? ሽኳርያ፣ ሽኮርያ፣ ጆሮ ማይሰማ፣ እዝኑ ዘይሰምዕ ሰብ ተሎ? ጌታ ይመስገን። አሜን። ኣሜን። ሃሌሉያ። ሁላችሁ ሙሉ ናችሁ። ኢየሱስ ፈውሷችኋል። ኢየሱስ ሃሌሉያ። ፈውስኩም እዩ። ሃሌሉያ። Glory to God. ኣሜን። ኢየሱስ ጌታ ነው። ምን እንደማይል ልንገራችሁ። አንዳንድ ሰዎች አላችሁ፣ ውስጣችሁን መንፈስ ቅዱስ ያንቀሳቅሰዋል። ሓደ ሓደ ሰባት ኣሜን። ኣለኹም፣ ውሽጥኹም መንፈስ ቅዱስ ከንቀሳቕሶ እዩ። እባካችሁ በተቻለ መጠን ቤት ግቡና ተንበርክ 30 ደቂቃ እስቲ ዛሬ ፕሮሚስ ግቡ። ብዝተኻእለ ጸልዩ። መጠን ዋላ 30 ደቂቃ አሜን። ትኾን እስኪ በልሳን ብቻ ጸልዩ። ቃል እተውለይ። ብልሳን ኬድኩም ሃሌሉያ። ብልሳን ጸልዩ። አንድ አዲስ ነገር ታያላችሁ። ሓድሽ ነገር ኣብ ህይወትኩም ክኸውን እዩ። ታውቃላችሁ፣ መንፈስ ቅዱስ ሪል ነው። የእውነት ይንቀሳቀሳል። ናይ ክብር እግዚኣብሔር ለኢየሱስ መንፈስ ይሁን። ክውን እዩ። አንዳንድ ሰዎች አላችሁ፣ መንገዳችሁ በተለየ ሁኔታ ካሁን በኋላ የምትሄዱ። አሜን። ገለ ገለ ሰባት ኣለኹም ድሕሪ ሕጂ ይሄንን ብፍሉይ መንገዲ ትምርሑ። መጀመሪያ ነው ያየሁት። እዚ መጀመርያ እየ። የተለየ መንገድ የምትሄዱ ሰዎች አላችሁ። እግዚኣብሔር ብፍሉይ መንገድ ጌታ ዝመርሓኩም ኣለኹም። ይመስገን። ሃሌሉያ። አሜን። ሃሌሉያ። ጌታ እናመሰግንሃለን። ንኣምላኽ ነመስግኖ። እጆቻችን ከፍ አድርገን ቴንክ ዩ እንበለው። ሃሌሉያ። ቴንክ ዩ ቴንክ ዩ ጌታ፣ ስለሰጠኝ ህይወት አመሰግንሃለሁ። ስለዝሃብካና ህይወት። ሃሌሉያ። በፊታችሁ ያለ በሽታ እንድትሻገሩ የምትፈልጉት ደግሞ ንገሩት። በኢየሱስ ስም አሸነፍኩ በሉት። ክትሳገርዎ ትደልዩ ነገር በኢየሱስ ስም ተዛረቦ። ተሸንፈሃል። ተዛረቦ። ተሳዒርካ ኢኻ በሎ። ሃሌሉያ። ሕለፍ በልዎ ካብ ቅድሜኹም። ሃሌሉያ። ክብሪ ንኣምላኽ ይኹን። ሩባባ ሻላላ ባጋላላ ባሳ ቱራላ ባንትራይድ ማማማ ሱተራላ ባጋናና ማሳ። ክብሪ ንኣምላኽ ይኹን። ሃሌሉያ። ኣሜን። ኢየሱስ ጎይታ እዩ። እግዚኣብሔር ይመስገን። የስ፣ ብርግጽ መጽሓፍ ቅዱስ ክነግረና ከሎ እታ ዝኣመነት ነፍሲ ኢሉ፣ እቲ ካብ እግዚኣብሔር ዝተነግረላ ቃል ክፍጸም እሞ ንሳ እንታይ እያ? ብጽእቲ እያ ኢላ። ኣሜን። ኣሜን ዶ ክሰምዕ? ክርስቶስ እኮ እንታይ እዩ ዝብል መሲልኩም? እመን ደኣ እምበር ኣይትፍራህ። ኣሜን። እመን ደኣ እምበር እንታይ ትኹን? ኣይትፍራህ። ሃሌሉያ። የስ፣ ይኣምን በሎ እስኪ ሎማዓንቲ። ኣምላኽ ይመስገን። ብእምነት ደው ብል። ብእምነት ደው ብል። ሰይጣን እኮ ብዙሕ ግዜ እንታይ እዩ ዝብለኩም መሲልኩም? እንተ ዘይኮነ ኸ? ንምናልባት ተዛሪብካዮ፣ ተፈዊሰ፣ ጥዕየ፣ ድሒነ፣ ብስምብራቱ ቁስሊ ተፈዊሰ ኢልካሲ፣ እንተ ደይ ተፈወስካ ክብለካ። ሎሚ ግን እብለካ ኣለኹ፣ እንተ ተፈወስካ ኸ? ኣሜን። ኣሜን። ተተፈወስካ ኸ? እንተ ተፈወስካ ኸ? That's the reality እኮ፣ እቲ ሓቂ እኮ ንሱ እዩ። ኣምላኽ ይመስገን። ክርስቶስ የሱስ ሕማምና ወሲድዎ እዩ። ኣሜን። ጎስቁልናና ወሲድዎ እዩ። መርገምና ወሲድዎ እዩ። ኩሉ ጸልማት ዘበለ ኩሉ ክርስቶስ የሱስ ወሲድዎ እዩ። ብርሃን ኣብ ዘለዎ ጸልማት ደው ኣይብልን እዩ። ኣምላኽ ይመስገን። ኣሜን። ናይ ክርስቶስ የሱስ ብርሃን ኣብ ዘለዎ ጸልማት ደው ኣይብልን እዩ። ሃሌሉያ። የስ፣ ዳስ፣ እዚ ሓቂ እዩ። ነኒ መዓልቲ ክንነብሮ ዘለና ሓቂ እዩ። እዚ ከቢድ ትምህርቲ እኮ ኣይኮነ፣ ኤሌመንተሪ። ኣምላኽ ይመስገን። ክንመላለሰሉ፣ ክንነብሮ ጥራይ ዘለና። ኣምላኽ ይመስገን። ኣሜን። Just we have to exercise it. Yes, say it again. ክርስቶስ ኣባይ፣ ክርስቶስ ኣባይ፣ ክርስቶስ ኣባይ፣ ክርስቶስ ኣባይ ናይ ክብሪ ተስፋ እዩ። እስኪ በሉ ኣምላኽ ይመስገን። Christ in me, the hope of glory በሉ ኣምላኽ ይመስገን። ክርስቶስ ኣባይ፣ የስ፣ ክርስቶስ ኣባይ ናይ ክብሪ ተስፋ እዩ በሉ ኣምላኽ ይመስገን። ክርስቶስ ኣባይ ናይ ክብሪ ተስፋ እዩ። Christ in me, the hope of glory. ኣሜን። ናይ ክብሪ ተስፋ እዩ። ኣምላኽ ይመስገን። ኩሉ ግዜ ናብ ክብሪ ዝመርሕ ጎይታ። ሃሌሉያ። ግሩም መካር ይብለና መጽሓፍ ቅዱስ። ንሱ መኺርካ ፌል ዘይትገብር ግሩም መካር፣ መስፍን ሰላም፣ ብርቱዕ ኣምላኽ። የስ፣ ኣቦ ዘላለም፣ ዘላለምነት ካብኡ ዝምንጩ ህያው ዝኾነ ጎይታ ሽሙ ይባረኽ። ኣሜን። ሃሌሉያ። ኣብ ልዕሊ ኩሉ ልዕል ዝበለ ስም፣ ስም ጎይታና የሱስ ክርስቶስ። ነዚ ስም እዚ ሰሚኻ ፌል ኣይትገብርን ኢኻ። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ንባርኾ ኢና። ሃሌሉያ። የስ፣ ጎይታ ንባርኸካ ኣሎና። ስለ ቃልካ ነመስግነካ ኣሎና። ስለ ዘገልገለና ባርያኻ ነመስግነካ ኣሎና። ስለቲ ዝድግፍ፣ ዝረድእ፣ ዘጸናንዕ፣ ዝፍውስ መንፈስካ ተመስገን። እወ፣ ብርግጽ እቲ ክእለት ካብ ኣምላኽ እምበር ካባና ምእንቲ ከይከውንሲ፣ እቲ ማእለያ ዘይብሉ ሓይሊ ኣባና ኣብ ኣቕሓ መሬት እዩ ዘሎ ተባሂሉ ተጻሒፉ ኣሎ። ብክርስቶስ ኢየሱስ ስም ሎሚ እዚ ሓይሊ እዚ መታን ክገሃድ ብሽም የሱስ ክርስቶስ ዝኽልክል ዘበለ ኩሉ ይሰበር ሎሚ። ገንኢ ይሰበር። እቲ ኣቕሓ መሬት ይሰበር። ናይ ምድሪ ነገር፣ ናይ ስጋ ነገር ሎሚ ይሙት ብየሱስ ክርስቶስ ስም። ናትካ ክብሪ ግን ይገሃደ፣ ሓይልኻ ግን ይገሃደ፣ ኣብ ደቅኻ ናትካ ክብሪ ይገሃደ ብክርስቶስ ኢየሱስ ስም። ሎሚ ካብ ውሽጢ ንደገ ይውፃእ እዚ ክብሪ እዚ። እዚ ሓይሊ እዚ ካብ ውሽጢ ንደገ ይውፃእ። የሱስ ክርስቶስ ስም ኣምላኻዊ ዝኾነ ናብራ ምንባር መታን ክኽእሉ ጎይታየ ኣምላኻዊ ህይወት ሂብካዮም ኢኻ እሞ ተመስገን። ህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብኡ እታ ዓባይ ክብርትን ተስፋ ዝረኸብና ጽሑፍ እዩ እሞ ተመስገን ንብለካ ኣሎና። ዓብይ ክቡር ተስፋ ስለ ዝረኸብና ተመስገን። ህይወት ምስ ተረፉ ስለ ዝተኻፈልና ተመስገን። ወዲ ኣምላኽ ከዓ ግብሪ ዲያብሎስ ከፍርስ ነዚ ዝተገልጸ ተባሂሉ ከም ዝተጻሕፈ ናይ ጸልማት ኣሰራርሓ ኣብ ቅድሜና ከንቱ ስለ ዝኾነ ነመስግነካ ኣሎና። መፈንጠርያ ኣብ ቅድሚተን ኣኽናፍ ዘለወን ንኸንቱ ይጻወድ ጽሑፍ እዩ እሞ ኣብ ቅድሜና መፈንጠራ ዘበለ ኩሉ ከንቱ ስለ ዝኾነ ተመስገን። መጻወድያ ኩሉ ከንቱ ስለ ዝኾነ ተመስገን። ክብሪ ኩሉ ንዓኻ ንህበካ ኣሎና ብክርስቶስ ኢየሱስ ሕያው ሽም ኣሜን። ተባረኹ፣ ብሩኻት ኢኹም። ምእታውኩም በረኸት እዩ። ኣሜን። መውፃእኹም በረኸት እዩ። ንስኻትኩም ኣብ ቤት ብሩኻት ኢኹም። ንስኻትኩም ኣብ ደገ ብሩኻት ኢኹም። ተግባር ኣእዳውኩም ዘበለ ኩሉ ብሩኽ እዩ። እግዚኣብሔር ከም ብዋልታ ኣብ ጸጋ ከቢብኩም ኣሎ። ብሰላም ኪዱ፣ ተባረኹ። እሺ፣ እግዚኣብሔር ይመስገን። ተባረኹ። ንሰንበት፣ ከምቲ ልሙድ ማለት እዩ፣ ከምቲ ኩሉ ግዜ ልክዕ ሰዓት 10:30 ክህልወና እዩ መደብና ማለት እዩ። በዚ ዝተምሃርኩምዎ ቃል እናስተንተንኩም ጽንሑ። ተባረኹ። እሺ፣ ብሩኻት፣ ኮንታክት ኣይሃልወና ፕሊዝ። ኮንታክት ኣይሃልወና። ኦኬ? Yes, let's follow the rule. ኣሜን። Let's live by the rule. ሓላፍነት ስለ ዘለና ኢና። እግዚኣብሔር ይመስገን። እዚ ነምልኸሉ ቦታ ክንስእኖ ኣይንደሊና። ሓላፍነት ኣሎና። ተባረኹ ብሩኻት።